بيننا نعلل بحنساء كنعلل يحايش مثلني ناهو سناي وناهو آدم إلنا نحن زمر أباشو ናሁ ሰናይ ወናሁ አዳም ናሁ ሰናይ ወናሁ አዳም ሶበይሄልው ሶበይሄልው ህቡረ ሰቦይሄልው ሰበይሄልው ህቡረ ሶበይሄልው ህቡረ ሶበይሄልው ሶበይሄልው እንሆ ኣሕዋት ሓቢሮም ክነብሩ ኣሕዋት ብሓደ ሓቢሮም ክነብሩ ሰናይን ጥዑምን እዩ ሰናይን ጥዑምን እዩ ኣሕዋት ብሓደ ሰናይን ጥዑምን እዩ ሰናይን ጥዑምን እዩ ኣሕዋት ብሓደ ሰናይን ጥዑምን እዩ ሰናይን ጥዑምን እዩ ኣሕዋት ብሓደ ሰናይን ጥዑምን እዩ ሰናይን ኣሕዋት ብሓደ ናሁ ሰናይ ወናሁ አዳም ናሁ ሰናይ ወናሁ አዳም ሶበይሄልው ሶበይሄልው ህቡረ ሶበይሄልው ሶበይሄልው ህቡረ ሶበይሄልው ህቡረ ሶበይሄልው ሶበይሄልው حرايم قفل حجي تا تسريع زنبرت مدب ناي أبونا تخل هايمانوتيا أبونا تخل هايمانوت سمجن أباخي واصل زلو بناي حونا دياكون برهانة خنجمرينا هو من اللي يدد لي أي مثلا تفوتوا يخم دياكون برهانة حراي تصبق حراي كما يتصنيحكم تاناي عنتوي زنب باز نوركو قطمي خصلا دكتور تسفاي صبوغ يركاين ببكاين اللي مو حجي تماوي تخان دقنا خم بباق فتني عنتوي كو انتا يمدلو وزعاد ديسكليمرز بحرالو مالت ስለዚህ ዲስክሌመር ማለት አነ አንቢባ አይክልኒ ለተዳሪ በኔረ ማለት እጂ ግን እንደገና ክንባክሎ ሓይሽትኩም ዝብል ግምት አለ እንዲ ካብኡ ናብቲ ካልእ ትሕዝቶና ክነኣቲ ማለት ባር እታ ኣርእስታ እንታይ እያ ነይራ ብሓድሽ ንምጅማር ዝኣክል ክንዝክር መራሕቲ ሃይማኖት ሃገርና እያ ትብል ሰብ በአሉታዊ ወይ በአወንታዊ ይዝከር ከም ግብሩ ከም አመሉ ኣብዚ ፅንኩር እዋን ሃገረ ስብከት ኣብ ክልተ ተመቃቂሉ ገሊኡ ደጋፊ ስርዓት ገሊኡ ደላይ ፍትሒ ተባሂሉ ብዙሓት ኣመንቲ ተበታቲኖም ምስ እዚ ኢና ምስቲ ኢና ዝብሉ ሳዕብየን ናይዚ ምምቕቃል ኣማኒ ኣብ ብዙሕ ተኸፋፊሉ ገለ ኣብ ኢትዮጵያ ገለ ኣብ ናይ ግብፂ ዘገልግሉ ገለ ኣብ ናይ ግሪክ ገለ ኣብ ናይ ሩስያ ዝከታተሉ
ገለ ካብ ቤተ ክርስቲያንና ወፂኦም ናብ ካልእ እምነት ዝዘንበሉ ገለ ካህናት ናብ ስደት ኣምርሑ ኣብ ሃገር ክነብሩ ዘይከኣሉ ገለ ዲያቆናት ኣብ ድፋዕ ተወዝዑ ክንዲ ኣብ ቤተ ክርስቲያን ዝዓስሉ ገለ ፈለስቲ ኣብ ማእሰርቲ ተዳጊኖም ካብ ገዳም ክግለሉ ገለ ካህናትን መምሃራንን ኣለው ዝተኣስሩ መናፍቃን ዝተባህሉ እዞም መራሕቲ ሃይማኖት ዝበሃሉ እንታይ ደኣ ይብሉ ሃይማኖታዊ ኣልባሳት ዝገበሩ ብማዕዶ መንፈሳውያን ክመስሉ ንኾንቲኡ ትገዚፍ መስቀል ኣብ ክሳዶም ዘንጠልጠሉ ብጉልባብ ሃይማኖት ዝተሸፈነ ፖለቲካ ክሰብኩ ዝውዕሉ ከምቲ ግብሮም ኣምላኽ ሰማይ ይፍረዶም ባዕሉ እዞም መራሕቲ ሃይማኖት ኣብዛ ዓለምና ብኸመይ ይነብሩ ኣብዛ ፈታኒት ግዜ ከመይ ኢሎም ቀሲኖም ይሓድሩ ከም ሰብ መጠን ከመይ ኢሎም ተመሲሖም ይድረሩ ኣብ ልዕሊ ኣቦና ቅዱስ አንጦኒዮስ ግፍዒ ዝገበሩ ምስ ስርዓት ወጊኖም ንገዛ ብፃዮም ዘእሰሩ ዘሐየሩ ከም መራሕቲ ሃይማኖት ንሓቂ ክግዝኡ ከመይ ዘይደፈሩ ኣብዛ ጠላም ዓለም ነበርቲ መስሎም ዘለዓለም ንሓዋሩ ናፃ መድረኽ እንተዝረኽቡ ብዛዕባ እዚ ስርዓት እንታይ ምመስከሩ ከም ቅዱስ አንጦኒዮስ ዘይመከቱ ተንበርኪኾም ሓሶት ካብ ዝምድሩ ምስ ኣምላኾም ክንዲ ዝፅግዑ ዓገብ ንምንታይ ምስ ስርዓት ይተሓባበሩ ብዓንተዎ ናብ ልቦም ይመለሱ ምስቲ ደላይ ፍትሒ ክፅምበሩ ኩርዓት እዩ ንዓታቶም ኣብ ህዝቢ እውን ብግቡእ ክኸብሩ ናይዞም መራሕቲ ሃይማኖት ክንገረሎም ናቶም መጽሓፍ ቅዱስ ዝምህሩ ዝሰብኩ ንሳቶም መስቀል ሒዞም ዘሳልሙ ዝባርኹ ንሳቶም ኣብ ቤተ መቅደስ ዝኣቱ ዝቅድሱ ንሳቶም ሃሌሉያ እንዳበሉ ዝዝምሩ ዝውድሱ ንሳቶም ተነሲሕኩም ስጋ ደሙ ውሰዱ ዝብሉና ንሳቶም ንዝበደለኩም ሰብ ይቕሬታ ግበሩ ዝብሉና ንሳቶም ግን እቲ ንስሓ እቲ ይቕሬታ ኣበይ ኣበለ እቲ ናታቶም እቲ መንፈሳዊ ሓላፍነቶም ዘይፈጸሙ ዶ ኣይኮነን ንሳቶም ናይዞም መራሕቲ ሃይማኖት ክንነግረሎም ናቶም ጽድቂ እንታይ ሓጢአት እንታይ ዝፈልጡ ንሳቶም ልደት ግርዘት ጥምቀት ዝፈልጡ ንሳቶም ስቕለት ትንሣኤ ዕርገት ዝፈልጡ ንሳቶም ጾም ጸሎት ስግደት ዝፈልጡ ንሳቶም ናይ ሃይማኖት ቆኖና ዝፈልጡ ንሳቶም ናይ ቅዱሳን ግብረ ሰናይ ዝፈልጡ ንሳቶም መንፈሳዊ መገዲ ክምህሩ ዝግብኦም ንሳቶም መገዲ ክርስቶስ ክመርሑ ዝግብኦም ንሳቶም ግን እቲ ዝኸፍአ ፀይቂ ዝፍጽሙ ንሳቶም ቀደም ንጎይታና ኢየሱስ ዘስቀሉ ንሳቶም ሕጂ ከዓ ንኣቦና ቅዱስ አንጦኒዮስ ዝጠለሙ ንሳቶም ይሁዳ ደኣ እንታይ ገይሩ ዝኸፍአ ካብቲ ናታቶም መገዲ ጥልመት ክሕደት ዝመርሑ ቀንዲ ንሳቶም ኣምላኽ ባዕሉ ጸጋ ምሕረት የውርድ ንዓታቶም ንሃገራዊ ዕርቂ ንበገስ ንቃለስ ኩላህና ብሓበራ ክልቲአን ቤተ ክርስቲያናት መታን ኣብ ሓደ ክሰምራ ሽዑ ነቲ ልዑል ኣምላኽ ብፍቕሪ ሓቢረን ከኽብራ ሃይማኖት ናይ ግሊ ሃገር ናይ ሓበራ ምዃና ተረዲእና ኣብ ህይወትና ብዕቱብ ነተግብራ ምእመናን ክቐስኑ ፋሕ ብትን ዝበሉ ኣብ ኩሉ ስፍራ ሃገራዊ ሓድነት ክትከል ኣዴታት መዝሙር ሰላም ክዝምራ ደቂ ሃገር ክከባበሩ ክትሓባበሩ ኩሉ ደቂ ኤርትራ ንምንታይ ሲ ሰላም መኽሰብ እምበር የብላን ክሳራ ኣምላኽ ሰላም የውርደልና ኣብ ነፍሲ ወከፍ ስድራ ክብርን ምስጋናን ልዑል ኣምላኽና ረህዋን ሰላምን ንሓላል ህዝብና ዕድመን ጥዕናን ይውረድ ኣብ ኩላህና ኢሎም ኣለዉ ዶክተር ተስፋይ የቀኒልና ዶክተር ተስፋይ ኩሉ ሰዕ ኣራይ በዓር ሕጂ ናተይ መደብ ዘላ ከምዚ ብዚ ትሪእዎ ዘለኹም ብዛዕባ ናይ ብዛዕባ ሌላ ምስ ኮሌጅ ስነ መለኮት ዝብል እዩ ክንደይ ካብዚ ኮሌጅ ስነ መለኮት ከምቲ ፈልጡ ኣይፈልጥን ክንደይ ካባኻትኩም ከዓ ኣብኡ ዝመሃሩ ከም ዘለኹም እውን ኣይፈለጥኩን ግን ኣብዚ ትህልው ኢለ ዝብል ግምት ኣለኒ ገለ ተመሃሮ ኣለኹም ደብዚ
እስኪ ኢድኩም ሓንሳብ ስለዚ ገለ 4 ሰባት ንርኢ ኣለኹ ፅቡቅ እምበኣረይ ብዛዕባ እዚ ክነግረኩም ብዛዕባ ሌላ ምስ ኮሌጅ ስነ መለኮት እዚ ቤት ትምህርቲ እዚ ንሕና በዚ ናይ ሰሜን ኣሜሪካ ዝነበረ እዩ ተጀሚሩ ስለዚ ናይዚ ድሕረ ባይታ ክገልፅ ክፍትን እየ ድሕረ ባይታ ኮሌጅ ስነ መለኮት ተዋህዶ ኣብ ትሕቲ ኣላይነት ኣቡነ መቃርዮስ ብ2013 ዓመተ ምህረት እዩ ቆይሙ እንተኾነ ግን ብብዙሕ ላዕልን ታሕትን ፀገማትን ክንሓልፍ ብዙሕ ኢና ተሸጊርና ክብለኩም ደልየ ምክንያቱ ቀሊል ኣይነበረ ካብ 2013 ዳርጋ 11 ዓመት ጌርና ግን ከምቲ ዝግባእ ክንዓቢ ኣይከኣልናን ኣብ ዝሓለፉ 2 ዓመት ኢና ብፍላይ ኣብዚ ናይ መጨረሻ ዝሓለፈት 1 ዓመት ኢና ፅቡቅ ክንከይድ ጀሚርና ኩሉ ሰዓት መቸም ፈተናታት ሽግራት ኣሎ ግን እንተኾነ ሕጂ ኣብ ፅቡቅ ኩነታት ንርከብ ተልእኾ እዚ ኮሌጅ እዚ ሰፊሕን ዓሚቑን ትምህርቲ ስነ መለኮት ብምስትምሃር ትቐንዲ ዕላማና እንታይ እዩ ዕብየት ኣገልገልቲ ቤተክርስትያን ምድጋፍ ምእመናን እምነቶም ክፈልጡ ከዓ ምሕጋዝ ስለዚ ክጅምር ከሎ ብ2013 ብፖስታን ብኢሜይልን ፅሑፋት ብምልኣክ ተጀሚሩ ከምዚ ትፈልጥዎ ከምዚ ናይ ሕጂ እዚ ናይ ዙም ኩነታት ኣይነበረን ስለዚ ብኢሜይል ነቲ ዶክመንትስ ብምስዳድ እዩ ተጀሚሩ ብ2013 ድሓር ናብ ዙም ገለታት እንዳመፃና መፂና ማለት እዩ ስለዚ ኣብ 2022 ሓደ መሰረታዊ ለውጢ ክንገብር ክኢልና ማለት እዩ ምክንያቱ ድሕሪ ናይ ኮቪድ ምዝዛም ከባቢ ብጉግል ክላስሩምን ብዙምን ስለዚ ዝተጀመረ ዝሓሸ ውፅኢት ክንርኢ ክኢልና ማለት እዩ እቲ ስርዓተ ትምህርቲ ብሓፈሽኡ ዳርጋ 10 ዝኾነ ዓውደ ትምህርቲ ኣለዋና ሕጂ ካብዚኣተን ኣብዘን ብፅሙቕ ኣቢልካ ዘን 20 ዝኾነ ዓውደ ትምህርትታት ኣብ 6 ይኽፈላ ማለት እዩ ካብአን ከዓ እንታይ እየን ቀዳመይቲ መፅናዕቲ ቅዱሳት መፅሓፍቲ ዶግማን ቀኖናን ቤተክርስትያን ስርዓተ ኣምልኾን ቅዳሴን ቤተክርስትያን ተልእኾን ታሪክን ቤተክርስትያን ጉስነትን ምሕደራን ቤተክርስትያን መንፈሳውነትን ክርስቲያናዊ ስነ ምግባርን ዝብላ ዝተፈላለያ ኣርእስታት ዝሓዛ ኣብ ውሽጠን ገለ 20 ዝኾና ኮርሳት ኣለዋና ማለት እዩ ስለዚ እቲ ቀንዲ ዕላማና ከምቲ ዓንቶ ዝበልኮ ብተወሳኺ ብፍላይ ናይ ቤተክርስትያን ኣገልገልቲ ካህናትን ዲያቆናትን ናይ ሰንበት መምሃራንን ናይ ሰበኻ ጉባኤ ኣባላትን እዚኣቶም ግድን ኣብኡ ክመሃሩሎም ዝብል ሓሳብ ኣለና ዝኾነ ይኹን ካህን ወይ ዲያቆን ክኸውን ዝኽእል እንተው ሓደ በዚ ናይ ዲፕሎማ ፕሮግራም ዝተመረቐ ክኸውን ኣለዎ ዝብል ከም ሓሳብ ዘቐመጥናዮ ኣሎ ክኸውን ከዓ ተስፋ ንገብር ከም ራእይና ከዓ እዚ ኣብዚ ጠጠው ዝብል ዘይኮነስ ሕጂ ብዲፕሎማ ተጀሚሩ ኣሎ ድሕሪኡ ናብ ዲግሪ ፕሮግራም ክሰግር ካብኡ ሓሊፉ እውን ናይ ዓለም ለኸ ደረጃታት ብምሓዝ ኣብ ናይ ማስተርስ ፕሮግራም እንተሎ ናይ ፒኤችዲ ፕሮግራም ክህልወና ኢትናትና ራእይ እግዚአብሔር ከም ዝገብረልና ከዓ ሙሉእ እምነት ኣለኒ ዝገርመኩም ብናይ ፒኤችዲ ፕሮግራም ብምግባር ብጣዕሚ ብዙሓት ተምሃሮ መፅናዕት ብምግባር ብፍላይ ኣብ ሃገርና ደሎ ብዛዕባ ገዳማት ብዛዕባ ክርስትና ናይ ሃገርና ብዛዕባ ሃብቲ ናይ ቤተክርስትያንና ደሎ ኣብ ኤርትራ ይኹን ሰሜን ኢትዮጵያ ብምሉ ንዝሓለፈ 2000 ዓመታት ብዙሕ ሃብቲ ደሎ መፅናዕቲ ክግበር እዩ ዝብል እምነት ኣለኒ ምስኡ እውን ናይ ኣርኪኦሎጂ ተተሓሒዙ ናይ ብሓቂ ፅቡቕ እቲ ናይ ቤተክርስትያንና ታሪክ ክጎልሕ እኽእል ዝብል እምነት ኣለኒ እሱ ከዓ ሕጂ ኣንፂፍናዮ ዘለና መንፀፍ ልክዕ ነቲ ብዓለም ለኸ ደረጃ ተቐባልነት ዘለዎ ናይ ዲግሪ ፕሮግራም ኮሌጅ ካብኡ ሓሊፉ ናብ ዩኒቨርሲቲ ክሰጋገር ኢት መደብ ተውፃናዮ እቲ ሕጂ ንሰርዖ ዘለና መንገዲ እውን ኣብኡ ብዝተመስረተ ማለት እዩ ስለዚ ኣብ ፅቡቕ መሰረት ተመስሪትሎ ክብል ደፍር ነዚ እሱ ከዓ እቲ ሕሳብና እዩ ኦሙ ክገብረልና ኣምላኽ ከዓ ብፀሎት ደግፉና ናይ ግብፂ ቤተክርስትያን ብ1880 ከባቢ 1880 እየ ዝብል ኣለኹ ቅድሚ ዳርጋ 140 ዓመት ኣቢሉ ማለት ልክ ከምዚ ሕጂ ንሕና ደለናዮ ከምኡ እያ ነይራ እታ ቤተክርስትያን ናይ ግብፂ ቤተክርስትያን ካብቲ ዘላቶ ካብቲ ዝነበረቶ ደይ ምፍላጥ ልክ ከምዚ ንሕና ደለናዮ ሽዑ ዝነበሩ ካህናት ናይ ግብፂ
ከምዞም ንሕጂ ዘለዉ ኣቦታት ብጣዕሚ ብዙሕ ፍልጠት ዘይብሎም ጥራሕ በቲ ትራዲሽናል በሃል በቲ ብባህሊ ዝኸይድ ዝነበረ ሕጂ ዘለና ንኣብነት ካህን ክትኾን ትኾንካ ውዳሴ ማርያም ትደግም ቀፀ ብርሃን ድሕሪ ዜማ ትገብር ካህን ትኸውን ወይ ዲያቆን ትኸውን ካብ ወፂኢ ሕጂ ዘለዎ ግን እቲ ሰብ ማዕቢሉ እዩ ዘሎ ካብውን ላዕሊ ክፈልጥ ክኽእል ኣሎ መፅሓፍ ቅዱስ ዝፈልጥ ክኸውን ኣሎ ካውንስሊንግ ዝፈልጥ ካህን ክህልወና ኣሎ ብዙሕ ነገራት የድልየና እቲ ህዝቢ ከምቲ ናይ ቀደም ዘየንብብ ዘይፅሕፍ ንዴታትና ዝነግሮም ዝነበሩ ካህናት ከምኡ ጌርና ክንቅፅል ኣይንኽእል ኢና ብዚ ሕጂ ዘለናዮ ብዜማ ጌርካ ብግዝ ስራሕ እንዳገበርካ ክትከይድ ኣይከኣልን እዩ በዚ ምክንያት ከዓ እዚ ትምህርቲ እዚ ነቲ ነዝናትና ቤተክርስትያን ልክዕ ከምታ ግብፃዊት ቤተክርስትያን ኣብዚ ሕጂ በፂሓቶ ደላ ደረጃ ዝበፅሐት ንሕና እውን ከምኡ ክንበፅሕ ኢና ዝብል ራእይን ሕልምን ሒዝና ኢና ተበጊስና ኣብ ፅቡቕ ደረጃ ከዓ ንርከብ ማለት ኣብዚ ክልተ ዓይነት ተማሃሮ እዮም ዘለውና እቶም ናይ መጀመርያ ዓይነት ተማሃሮ ንፍልጠት ዝመሃሩ እዮም ፍልጠት ማለት ጀስት ንክፈልጡ ጥራሕ ማለት እዩ እዚኣቶም ቀፃሊ ኣብ ክፍሊ ብምስታፍ መንፈሳዊ ዕብየት ንምርካብ እምበር ዝወሃብ ዕዮ ወይ ዝተተሓዘ ነጥቢ የብሎም ስለዚ ኣይግደዱን እዮም ሆምወርክ ክሰርሑ ድዮም ወላ ፈተና ክፍተኑ ኣይግደዱን እዮም ንፍልጠት ጥራሕ እዮም ዝመሃሩ ማለት እዩ ምክንያቱ እዚ ዝገበርናዮ ነገር ከዓ እንታይ እዩ ብዙሓት ኣዴታት ኣቦታት ከም መንእሰያት ፈተና ክፍተኑ ሆምወርክ ክሰርሑ ዕዮ ገዛ ክገብሩ ኣፀጋሚ ስለ ዝኾነ እንተዳስ ክፈልጡ ስለ ዝደለዩ ግን ክመሃሩ ክእሉ እዮም ዝብል ኣብ መጨረሽኡ ናይ ፓርቲሲፔሽን ማለት ትምህርቲ ተኸታቲሎም ወዲኦም ጥራሕ ዝብል ተኸታቲሎም ጥራሕ ዝብል ሰርቲፊኬት ክወሃቦም ይኽእል ማለት ዲፕሎማ ግን ክወሃቦም ኣይክእልን እዩ እቲኦም ካልኣይ ንዲፕሎማ ዝወሃቡ ግን ዲፕሎማ ንምርካብ ዝዓለመ ኮይኑ ቀፃሊ ኣብ ክፍሊ ብምስታፍ ዝወሃብ እዩ ስለዚ ግድነት ክሳተፍሎም ኣቴንዳንስ ከዓ ክወሃብ እዩ ዕዮ ገዛ እንተሎ ብዝግባእ ክሰርሕሎም ማለት እዩ ዳሕራይ ከዓ ካብተን ዕዮ ገዛ ከዓ እቲ ፈተና ከዓ ክሓልፉ ክኽእል ኣለዎም ድሕር ተማሂሩ ሓደ ሰብ እቲ ፈተና ድሕር ክሓልፍ ዘይክኢሉ ክወድቕ እዩ ማለት እዩ ድሕሪ ወዲቑ ከዓ ወይ ካልኣይ ክደግም ኣለዎ ማለት እዩ እምበር ክቕፅል ኣይክእልን እዩ ካብተን ዓንተወይ ዝበልክዎን 20 ዝኾና ዓውደ ትምህርትታት ማንዳተሪ ዝበሃል ግድን ካብኣተን 14 ክወስድ ኣለዎም ማለት እዩ እዚ ብስሩዕ ንዝከታተል ሰብ ናይ 2 ዓመት ግዜ ክወስደሉ ይኽእል ኣገባብ ኣመሃራ ኣብ ዓመት 3 ግዜ 3 ሰሚስተር ኣለና ማለት ወይ ክፍለ ትምህርቲ ወይ ክፍለ ዓመት ነው ኣብ 3 እዋናት ይወሃብ ማለት ትምህርቲ ኣብ ነፍሲ ወከፍ ክፍለ ትምህርቲ ከዓ 3 ወይ 4 ዓውደ ትምህርታዊ ኮርሳት ይወሃባ ንኣብነት ኣብዛ ሕጂ ዘለና እዋን 4 ኮርሳት ይወሃባ ኣለዋ ሕጂ ዘን 4 ይወሃባ ከለዋ ኩሎም 4 ይወስዱ ማለት ኣይኮነን ገሊኡ ሓደ ሰብ ሓንቲ ጥራሕ ወስድ ይኽእል 2 ክወስድ ይኽእል ወይ 3 ክወስድ ይኽእል ማክሲመም ማለት እዩ ስለዚ እቲ ዝለዓለ ክወስድ ይኽእል ኣብ ሓደ ሰሚስተር ሓደ ሰብ 3 ጥራሕ ግን 4 ይወሃብ ማለት እዩ ገሊኡ ሓንቲ ጥራሕ ዝወስድ ማለት እዩ እቲ ትምህርቲ ሰሙናዊ ብዙም ን2 ሰዓት ዝኣክል ይወሃብ ኣብ ቅድሚኡ ግን ንኣብነት ናተይ ኮርስ ኣላ ሕጂ ብዝሕጂ ዝዋን ድምህረላ ዘለኹ ቀዳም እቲ ብዙም ዝወሃብ ሰንበት ጀሚሩ ግን እቲ ዝመፅእ ደሎ ዝወሃብ ትምህርቲ ሰንበት ንኩሎም ተምሃሮ ይስደድ ማለት እዩ ምስኡ ዝኸይድ ናይ ጽሑፍ መልእኽትን ናይ ኣውዲዮ መልእኽትን ይኸይድ ማለት እዩ ድሕሪኡ እሳቶም ሰሙን ኣንቢቦም ሰሚዖም ንዝብቅፅል ዘሎ ቀዳም ከዓ ብኣካል እኳ ኣይኮነ ማለት ብቪርቹዋል ብዙም ከዓ 1 ሰዓት ትምህርቲ ይወሃብ ድሕሪኡ ዝቕፅል 1 ሰዓት ከዓ ሕቶን መልስን ክፉት ዝኾነ ሕቶን መልስን ምስቶም ተምሃሮ ይግበር ማለት እዩ ስለዚ በዚ መንገዲ እዚ እዩ ዝኸይድ እዚ ከዓ እንታይ እዩ ብፍላይ ዝኸይድ ትምህርቲ ምንታይ ብመንገዲ ጉግል ክላስሩም ብጉግል ክላስሩም እቲ ሓደ ቪድዮ ይኹን ኦዲዮ ከዓ ብቪሜዮ ይፀዓን ማለት እዩ እቶም ተምሃሮ ጌሮም ናብኡ ኣክሰስ ይህልዎም ማለት እዩ ኣብ ግዜ ምዝገባ ጥራሕቲ ኣክሰስ ክፉት ዝኸውን ሓንሳብቲ ምዝገባ ምስ ሓለፈ ግን ዕፁብ እዩ ካልእ ዝኣቱ ሰብ ኣይህሉን ማለት እዩ ስለዚ ዝመፅእ እቲ ሰብ ንዝቕፅል ዘሎ ሰሚስተር ክመሓላለፍ ኣለዎ ማለት እዩ ሓፂርን ቁልጡፍን መልእኽታት ከዓ ብመገዲ ዋትስኣፕ ይወሃብ ኩለን ክፍልታት ተን ኮርሳት
ነናተን ዋትስኣፕ ግሩፕ ኣለዎን ብኡ መልክዕ ከዓ ይወሃብ ሓፂር ዝኾነ መልእኽቲ ይመሓላለፍ ማለት ኣለና ዶ ገለ ዘንባብቑ ርኢ ኣለኹ ገለ ዝደቀሱ እውን ኣለዉ ነቶም ዝደቀሱ ሕቶ ክሓትት እየ ነተሪውን ስለዚ ኣይትደቅሱ ብልደል እዚ እቲ ክላስሩም ከም ዝመስል ማለት እዩ ነዚ ናሓን ክንሓልፎ ኢና ሕጂ ፀብፃብ ዛዕባ ደሎ ተምሃሮ ከመይ ይመስል ዝብል ክትርእዩ ንኣብነት ብመጀመርያ ርሕቕ ስለ ዝብለሎ እዚ ብ2022 እና ዝሓሸ ነይርና ኣብታ ንመጀመርያ ሴሚስተር 121 ድሕሪ 115 ተምሃሮ 89 111 ኣብዚ እዋን እዚ 175 ተምሃሮ ኣለውና እዞም 175 ተምሃሮ እዚኣቶም ኣብ ሙሉእ ዓለም ዘለዉ እዮም ኣብዚ እቲኦም ካብ ኣፍሪቃ ዝመሃሩ ተምሃሮ ብነፃ እዮም ዝመሃሩ ብተወሳኺ ኩሎም ካህናትን ዲያቆናትን እውን ብነፃ ይመሃሩ እቲ ካልእ ሰብ ከዓ ክኸፍል ዘይክእል ከዓ ብነፃ ይመሃር ማለት ግን ክኸፍል ኣይክእልን እሞ ነፃ ግቡርለይ ዝብል ፅሑፍ ክሰድድ ኣለዎ ማለት እዩ እቲኦም ካልኦት ዝኸፍሉ ግን ንሓንቲ ኮርስ $50 ይኸፍል ማለት እዩ 4 ኮርስ ዝወስድ ኮይኑ $200 ማለት እዩ ሰለስተ ተኮይነ ከዓ $50 ምስቲ ካልእ ዘሎ ክንሪኦ ከለና ኣዝዩ ሕሱር እዩ ብነፃ እውን ተገበርና ብዙሕ ዘሰክፍ ኣይኮነን ንሕና ንመምሃራን ንኸፍሎ ወይ ገለታት ብዙሕ ወፃኢታት የብልናን ግን እቲ ገንዘብ ዝመፅእ ዘሎ ናይ በይንና ናቱ ናይ ርእስና ዝኾነ ዌብሳይት በቲ ዌብሳይት ጌርና ክነማዓብለሉ ንኽእል ነገራት ብዙሕ ሓሳባት ንመፃኢ ስለ ዘለና ንዕኡ ክኸውን ብዝብል እቲ ገንዘብ ዳሕረካ ኩሉ ሰብ ገለ ንእሽተይ ክኸፍለሉ ከሎ እዩ ቁርብ ዝከታተል ማለት እዩ ብነፃ ትሂብካየስ ብዙሕ ኣቓልቦ ዘይገብረሉ ሰውን መሊኡ ስለ ዝኾነ ምክንያቱ ዝሓለፈ ብዙሕ ዓመታት ዳርጋ ጎዲእና ናይቲ ነፃ ብምሃብና ማለት እዩ ብሓፈሻዊ ቁፅሪ ክንሪኦም ከለና ብዛዕባ ምእመናንን ቀሳውስትን ኣብዚ ትሪእዎ ዘለኹም እንታ ሰማያዊ ደላ ምእመናን እዮም ነይሮም ንኣብነት ብቀዳማይ ክፋል 2022 98 ካብ 100 ምእመናን ነይሮም ካህናትን ዲያቆናትን ግን ውሕዳት ነይሮም ማለት ሕጂ እተንስ ቀይሕን ቀጠልያን ቀጠልያ ዲያቆናት እዮም ቀያሕ ከዓ ካህናት እዮም ሕጂ ከም ትሪእዎ ዘለኹም እቲ ናይ ካህናትን ናይ ዲያቆናትን ምስታፍ እናበዝሐ ይመፅእ ኣሎ እሱ ከዓ እቲ ቀንዲ ድሌትና ፅቡቅ ይኸደልና ኣሎ ዝብል ሓሳብ ኣለኒ ማለት እዩ ብተወሳኺ ሓፈሻዊ ቁፅሪ ተምሃሮ ደቂ ተባዕትዮን ደቂ ኣንስትዮን ከዓ ከምዚ ትሪእዎ ዘለኹም ማለት እዩ እቲኣ ዝቀይሕ ምልክት ዘሎ ናይ ደቂ ኣንስትዮን እቲ ሰማያዊ ከዓ ደቂ ተባዕትዮ እዮም ሕጂ ናይ ደቂ ኣንስትዮ ቁፅሪ እሱ እውን እናበዝሐ ይመፅእ ኣሎ ስለዚ ተሳተፍቲ ናይ ደቂ ኣንስትዮ ምህላው ከዓ ኣዝዩ ኣገዳሲ እዩ ከም ትፈልጥዎ ሰበይቲ ናይ ኩሉ መራሒት ስለ ዝኾነት ማለት እዩ ኣብ ገዛ ይኹን ኣብ ደገ ይኹን ኣብ ቤተክርስትያን ይኹን ልክዕ ከምዚ ቤተክርስትያን ብዙሓት ኣንስቲ ዘለዎ ኣብዚ እውን ከምኡ ክኾና ምዃነን ኣይጠራጠርን እየ ማለት ስጋብ ዝፈልጦ ጥራሕ እምበር በዚ ዝኸዶ ዘለዋ ፕሮጀክሽን እናበዝሐ ክኸዳ ክእላ ማለት እዩ እዚ ከዓ እንታይ ዝርኢ ሓፈሻዊ ምዝገባ ናይቶም ተምሃሮ ኣበይ ኣበይ ከም ዝርከቡ ዝነግር እዩ መብዛሕትኡ ኣብዚ ቀጠልያ ዝረአየና ዘሎ ካብ ኣሜሪካ እዮም ቀፂሉ ካብ ኣውስትራልያ ኣለዉ ከምኡ ከዓ ኣፍሪካ ኣህጉር እቲ ቀጠልያ ዝረአየና ዘሎ እዩ ኢንክሉዲንግ ካብ ኤርትራ ዋላ እውን ኣለውና ካብ ኤስያ ንህለ እቲ ዝተረፈ ከዓ ካብ ኣውሮጳ ከምዚ ትሪእዎ ዘለኹም ዝበዝሑ ተምሃሮ ዘለውና ካብ ኣውሮጳ እዮም ካብ ኣሜሪካ ንላዕሊ ማለት እዩ ስለዚ ብፍላይ ምዚ ውህደት ምክያድ ምስቶም ሰባ ሲኖዳ ዝነበሩ ብዙሓት ካህናትን ዲያቆናትን ኣብኡ ክኣትዉ ክኢሎም እዮም እንጂ ከዓ እናበዝሐ ከይድካ ከምኡ ኢናትና ድልየት ዘሎ እዚ መስል ብዛዕባ እቲ ንገብሮ ዘለና ንጥፈታት ናይ ትምህርቲ ስነ መለኮት ማለት እሞ ኣብዚ ሕቶ ርእቶ ተሊኩም ኣብ ተጠቀበ እቶም ድቅሱ ዝፀናሕኩም ሕጂ ክትበራበሩ ትኽእሉ ኢኹም ሕቶ ተሊኩም ሕታት ከኣል ኣራይ እዚ ኩሉ ዓንተወይ ንብሎ ዝነበርና ናይ ህዝብና ፍልጠት ምንኣስ ንብሎ ዝነበርና ሕጂ ብኩሉ መዳይ ከምቲ ዝክበሃል ፀኒሐ ብክፍሊ ትምህርትን ስበትን ዝተዳለወ መወከስ መፅሓፍ ኣለና ፍኖተ ህይወት እምነት ኦርቶዶክስ ተዋህዶ ዝብል እሱ መሰረታዊ ዝኾነ መፅሓፍ እዩ ንኩሉ ሰብ ብዛዕባ እምነቱ ክፈልጥ ዝደሊ ካብኡ ሓሊፉ ከዓ ዝሓሸ ፍልጠት ክደድልዮ ከዓ ኣብዚ ትምህርቲ እዚ ኣትዩ ክኸይድ ይኽእል ማለት እዩ ንመፃኢ ግን ከምቲ ቅድም ኢለ ዝበልክዎ ዝኾነ ሰብ ብፍላይ
ካህናትን ዲያቆናትን በዚ ኣገባብ ዝሓልፉ ይትቐንዲ ድልየትና እሞ እዚ መስል ማለት እዩ ብጸሎትኩም ደግፉና ሕቶ ተሊ ናባኻትኩም እንደገና ሰሚዕኹም ዲኹም ከ ራሽ ኣራይ ኣብዚ ክሕብር ዝደሊ ከዓ እቲኦም መምሃራን ብነፃ እዮም ዝምህሩ ኩሎም መምሃራን ዘለውና ብነፃ እዩ እቲ ገንዘብ ዝበልኮ ነቲ ዕብየት ነታ ቤት ትምህርቲ ሓራይ ኣራይ ናተይ ሕቶ ሓሳብ ዝበለት እያ ገደብ ናይ ዕድመ ኣለዎ ድዩ ገደብ ናይ ምንታይ ናይ ዕድመ ናይ ዕድመ ገደብ የብሉን ዝኾነ ሰብ ከዓ ትኽእል እዩ ናይ ቆልዑት ማለት እዩ ቆልዓ ዳዕሚ ገይሩ ክመሃር ሙና ቆልዓ ናብ ኪንደርጋርተን እዩ ዝኸይድ ኣብዚ ክመሃር ኣይክእልን ደረጃ ካብ 14 15 ዘለዎ 16 ማለት እዩ 16 እውን ኣፀጋሚ እየ ማለት ክመሃር ዝደለየ ሰብ ክፉት ይስታይ ግን እቲ ዋና ነገር ዘሎ ናና ዘድልዮ እንታይ እዩ ናይ ብሓቂ ዲፕሎማ ክወስድ ዝደሊ ድዩስ ዋላስ ንክፈልጥ ጥራሕ ድዩ ዝብል ዘሎ ነገር ኣለዎ ግን ንቆልዑ ዘተባብዕ ነገር ኣይኮነ ዋላ ነቶም ቲኔጀርስ ነቲ ቀንዲ ንዓበይቲ ዝዓለመ እቲ ትምህርቲ ደሎ ስጋፍ ኣይ ደረጃ ትምህርቲ ኣይንብሎን እያ ምክንያቱ ብዙሕ ዘይተምሃሩ ኣቦታት ኣዴታት ኣለውና ካልኣይ መምህር ተኽሉ ዝነግረን ዘሎ እንታይ እዩ እቲ ትምህርቲ ብምንታይ እዩ ብትግርኛ እዩ ትምህርቲ ብእንግሊሽ ኣይኮነን ሕጂ ዘይተምሃሩ ኣቦታት ኣዴታት ስለ ዘለውና ዓበይቲ እንተሎ ንዓታቶም ንምእታው ዝብል ደረጃ ትምህርቲ ኣይገበርና ኣሎ ዝኾነ ዝደለየ ክመሃር ይኽእል ትምህርቲ ግን ብትግርኛ እዩ በዚኣ ነራ ሓንቲ እተበይን ክንደይ ኮርስ ከምቲ ዓንተይ ዝነበርክዎ ብሓፈሽኡ ገለ 20 ዝኾና ኮርሳት ኣለዋ ካብዘን 20 ግን ማንዳተሪ ዝበሃል ግድነት ክመሃረን ዘለዎን 14 እየን ሓንቲ ሰሚስተር ማለት 3 ወርሒ እያ ንዓመት 3 ግዜ ይወሃብ ማለት 18 ሰሙን ከባቢ ማለት እዩ ንሓንቲ ሰሚስተር ንሓንቲ ኮርስ የለ ማለት ኣብ ሓንቲ ሰሚስተር 4 ኮርሳት ይወሃባ ዘን 4 ኮርሳት ከዓ ንሓንቲ ኮርስ 50 ቅርሺ ማለት እዩ ክኸፍል ዘይክእልካ ንድሕር ክኸፍል ኣይክእልን እየ ዝብል ኮይኑ ብነፃ ካብ ኣፍሪቃ እንድሕር ኮይኑ ብነፃ ማለት እዩ ሓንቲ ኮርስ ከዓ ንሰለስተ ወርሒ 3 ወርሒ ኣብዛ ዓዲ ኮይኑ ዋራ ኣውሮፓ ኮይኑ ክኸፍል ዘይክእል ሰብ ብነፃ ወሃቦ ግን ክፅሕፍ ኣለዎ ክኸፍል ኣይክእልን ኢሉ ማለት እዩ ኣራይ ሕቶ እዚኣ ኣብዚኣ እታ ሕቶ እንታይ እያ ትብለላ ንኸኣቱ ሓደ ሰብስ እንታይ ክራይቴርያ የድልዮ ወላ ሓንቲ ክራይቴርያ ዘድልዮ ነገር የብልና በዝናትና ካብኡ ዝመልኦ ፎርሙታት ኣሎ ንኣብነት ሕቶታት ኣለና ክንደይ ዕድመ ኣበይ ዓዲ ኣበይ ናይ ቤተ ክርስቲያን ገለ ዝብል ንዓና ዝኸውን ክስታይ ማለት እዩ ንዓና ዝኾኑ ስታቲስቲክስ ክጠቕመና ዝኽእል ንዕዞ ናይ ደረጃ ትምህርቲ ገለታት ዝብል ኣለዎ ግን ነቲ ንኸይመሃር ዝኽልክል ነገር ግን የብሉን ትግርኛ ዘይክእል እንግሊዝኛ ጥራሕ ዝፈልጥ ከዓ ኣብዚ ሕጂ እዋን ናብ ናይ ግብፂ ቤተክርስትያን ብእንግሊዝ ክመሃር ናብኡ ንሰዶ ማለት እዩ ናብኡ ንምምሃር ዋላ ብሴልፎን ክኸውን ይኽእል እዩ ግን ኣትሊስት ብኮምፒተር ወይ ኣይፓድ ክህልወኩም ግን ግድነት ማለት እዩ ምክንያቱ ብሴልፎን ድሕር ኮይኑ ክደቅቕ ስለዝኾነ ብዙሕ ራእየኩም ኣይክእልን እንደገና ፕሪንት ምግባር ከዓ ከፀግመኩም ይኽእል እዩ ፕሪንት ንምግባር ክጥዕም ብኮምፒተር ወይ ብኣይፓድ ይኸውን ማለት እዩ ራይ ባር ሕቶ ዘለሃ ንስእቲ ኩሉ ኮርስ ምስ ተወድአ እንታይ ሰርቲፊኬሽን እዩ ዝወሃቦ ዲፕሎማ ወሃቦ ሕጂ ኦኬ ዲፕሎማ ንድግሪ ክቅፅል ተደኣ ኮይኑሲ is it accredited? No, it's not accredited. ግን ከምቲ ዓንተ ወይ ዝበልኮ ንሱ ኣክሬዲት ንክንገብሮ ግን ከም ሕሳብ መሰረት ኣንፂፍና ኣለና ሕጂ ኣገባብ ዘሎ ትምህርታዊ መደብ ይኸይድ ስለ ዘሎ ኣክሬዲት ንክኸውን ባይታ ኢና ነንፅፍ ዘለና ኣብዚ እዋን እዚ ናይ ዲግሪ ፕሮግራም የብልናን ግን ከም ራእይናትና ናብ ዲግሪ ፕሮግራም ካብኡ ሓሊፉ እውን ብማስተርስን ፒኤችዲን ከመርቕ ኣክሬዲትድ ክኸውን ግን ድሌትናን ባህግናን ሕልምናን እዩ ዳዓንተ ወይ ማለት በዓ ይቐኒየለይ ገንዘብ ካደ ስለዚ ሕጂ ህዝብና ብኩሉ መንገዲ ማለት እዩ መፅሓፍ ንዘሊ መፅሓፍ ኣለና መወከሲ
كمهار ندلي ممهار لنا إنجليزية ترى حيز فلت نزبل بإنجليش بروجرام لا يقبل لنا بتقرنيا فلت دبل لا تقرنيا لنا سلازي بكل مداي كل نجار تتعامل لنا ذا اللغة نسمع عنه مو كلاتنا بزعبة أمنتنا خنفلت أزيو أجداسي إيو مالتي تحرينا خاخنا عب نخيل زي الدراش زي خمسة عينات جوا أخبار كلاسي مليوس كفسس ذا اللغة مالتي حجكن كم ذي وده لهم معلومات جينا هنا دلنا مات جينا نجمر على ناقل راينا نلعب الخديب مع تاني لا نايجب تتقنس بعرب اللوم دو نايجب سخ بعرب اللوم دو هو والله غنيل عربي اللوم إنجليزي اللوم أبز عادي تقولي كنا إنجليش بروجرامي بس لأني عارف أي أب كبسي الراين بار أفتي على حنت اعتر لهم سلام معاس الجمر أوكي معاس الجمر نقول له ما استوعب يا أخي وصي بتي بكل ما قد يزخيل بتي تلفزيون توحده زبالكم دلنا تفلترو بتي في توحده خيل نجنا بتوحده.org بتاعنا ويب سايت انتلو بفيسبوك فنوت برهان كاي خيد مالت بزي تي ممزجبي وصي ስለዚህ ስቆጽ ከሎ ሽዑ መዝጋብ የድል ማለት ኣብ ዓመት 3 ግዜ ምዝገባ ትምህርት ምስ ተጀመረ ግን ትምዝገባ ጠጠው ይብል ድሕሪ ስልካ ኣቲኻ ከማንም ቤት ትምህርቲ ማለት እዩ ስልካ ኣቲ ትኽእል ካብታ መመዝገቢ እዋን ጥራሕ ክትምዝገብ ትኽእል ኣራይ ብድሕሪት ኣራይ يلا نحطه مسرت أمنا كريستنا سموكس مصحف الله ده ناي انت اخر كلمه أي مسرت أمنا كريستنا تبلتها تأشبسي مسرت تاعتا مصحف مو فنوته هيوت امنت اورثودوكس توال بتكستان بتاع فنوته هو هنا تمرد لها هو نعاي زرب الله تا فنوته هيوت بلاد الله مصحف كلته فوليومين فوليوم 1 and 2 هو قدامين كلاين كفالي حجونا ابز شيء الله ابز دقه ክትገዝዎ እንትኽእል እዮም እሰን መወከሲ ማለት እዮም ብዛዕባ እምነት ኦርቶዶክስ ትኽፈልጥ ዝዘልሰብ ባዕ ከንብብ ዝኽእል ኣብ ገዛ ተምሃሮ ደቅኹም ንምምሃር በአን ክትጥቀሙ ትኽእሉ ንዕን ብዝግባእ ገይሩ ሓደ ቤተሰብ ንነብሱን ንደቁን ንምምሃር ገይሩ ዝዓለመ ትምህርታዊ መደብ እዩ 2 ዓመት ኣቢሉ ከዓ ክወስደልኩም ይኽእል ማለት እዩ እቲ መፅሓፍቲ ብክፍሊ ትምህርትን ስብከትን እዩ ተዳልዩ ሓራይ መፍትያ أبزع حنت حتقول هني ኣራይ تي تمرت خوهاب كله من تاي ماتيريال شو تتكلموا مالتي سي مسحفت فيرتشوال سلازغونه اللو دي ماتيريال تسبز مهارلو مالتي ماتيريال اللو دي ولنا ماتيريال عنتو تقيسين يرون افتح سمونا ابنت لنا الى ناتي كورس على حجي بزوان استوى عبد الله زعبا مسرت امنت اورثودوكس توحدو تبل ወይ ከዓ ዶግማቲክ ቴዎሎጂ በእንግሊዝኛ ንሳ ቀዳሚ ናት ክላስ ዝወሃብ ማለት እዩ ካብ ሰዓት 3 ክሳብ ሰዓት 5 ድሕሪ ቀትሪ እንተኾነ ግን እቲ ማቴሪያል ልክዕ ሰንበት ይስደድ ማለት ኩሎም ተምሃሮ ይስደደሎም ብጉግል ክላስ ሪኦ ክልተ ማቴሪያል ይስደደሎም ሓደ ብፅሑፍ ፕሪንት ክገብሮ ክእል እዮም ንዑ ካልኣይ ከዓ ብኦዲዮ እንተሎ ኦዲዮ ዝሰምዑ ማለት እንዳዘወሩ እንድሕር ክኸይድ ክሰምዑ ክእል ማለት ሳልሳይ ከዓኒ ኣብቲ ንራኸበሉ ብዙም ከዓ ንዕኡ ከዓ እንደገና ዲስካሽን ይግበር ማለት እዩ ፕሬዘንቴሽን ፅቡቅ ና ሓንቲ ካልእ ሓሳብ ዘሎን እንታይ እዩ ከምዚ ሕጂ ዝበልካዮ ዲያቆን እቲ ማለት ንምምዝጋብ ዓመት ዝምዝገብሉ እዋን ክበፅሕ ከሎ ኣነ ከም ሓሳብ እንታይ መቕረብኩ ምናልባሽ ኣብ ቤተክርስትያን ኣብ ኩሎም ቤተክርስትያን ተዝንገር ፅቡቅ መስለኒ مالتي بسوح سب تقدس ترح يزخيل قلنا مالباش كم حبريتا مشالو بزقوا جي خمسناي تسنبت نقبرون هنا مزخخار يقبرن ديو كم تزقبر تبغى مثلا دي تسبون مزخخار سبب هراي انت حسب قبلتي ስለዚህ መቸም እንዳተዋሃድና ከይድ ከልና ተሓሳባት እንዳበዝሕ እንዲ ዝኸይድ ሓደ ዝና ሕጂ ፕሬዘንቴሽን እውን ከምኡ ዝዓለመ እዩ ስለዚ በብግዚኡ ክንገብር ነተን ቤተክርስትያናት ክንሰደለን ናይ ብሓቂ ትበቁ ነገር ይዋ
ኣብ ዓመት 3 ግዜ እዩ ዘለና ኮርሳት 3 ግዜ ከዓ ክንሰድድ ንኽእል ማለት እዩ ስለዚ ምስተኻለ መጠን ብብዝሒ ክንቅፅልና እዚ ሕጂ እቲ ሰብ ከዓ ክስታይ እዩ ዝገብር የሰም ኣብነት ሕጂ ከሰምድካ ክእል ኢና እዛ ሰሚስተር እዚኣ ሕጂ ኣብዛ እዋን እዚኣ 175 ተምሃሮ ኣለውና ኢሎም ክምዝገቡ ከለዉ ግን ልዕሊ 600 ገለ እዮም ነይሮም ሕጂ ንሱ ጨቕጢ ክፈጥረልና እውን ንኽእል ስለ ዝንብል ቁሩብ ዘልሓጥ ዘብለና ነገር እውን ኣሎ ድሓር ግን እቶም ናይ ብሓቂ ትምህርቲ ዝከታተሉ ግን ኣብ ክንዲ ዝወርዱ ማለት እዩ ሕጂ እቲ ሰብ ገሊኡ ስኢሉ ብሃውራ ዝጅምሮ ኣሎ ብዝኾነ ግን እቲ ፍልጠት ናብ ዝሓነ ክንከይድ ከለና ምክንያቱ ነቶም ተምሃሮውን ነቶም መምሃራውን ከቢድ እዩ ናታቶም ሆምወርክ ክትእርም ዲገለ ክትርኢ ብዙሕ ፀቕጢ ፈጥረልካ ኣብቲ ተደራቢ ስራሕ ስለ ንገብሮ ዘለና ማለት እዩ ብዝኾነ ግን ከምኡ ጌርካ ንኩሉ ክፍለጥ ብቤተ ክርስቲያን ክንገር እውን ኣድላይ እዩ ሓደ ፓርቲ ከዓ እሱ እዩ እዚ ማለት እዩ እሺ ሓራይ يعني أنا دكتور أنا نمت حنت حتى حديثنا نرى عنده عدم قدر بيلوم عدم قدر سيبولون حدا أنا وز مهارس لازال لقندي حدا ود 8 عامات سبع له مبزحتنا قاس ذاك عبيدين أو دلنا أجس عدم تعيش موسانة يبولون دعار بتاع مقاطع قامي دعار كزي بلنا قلنا نبلنا خوان قل تناي تيبي كزانا دعار كات غيرنا يو أو دعار زنبيل ناسي خمون مقبرنا خلينا كبير وين يكون عند اعتقادات هنا أجي كم ويت ناس يعني نقرأكم تلاقوا كم كبير كان ناس عين خلودنا قالوا زبل سب خلص لازم خلصي دعنا عادي قماش تدخلوا تدخليهم ثم تاو كان متى تأكل ولا ني فاملي ناس أرى أنا نخول أجي أنا خجم مركال له خبدني إزبل قمت نيرني يخبرك أخوني جن دعس عركات قبل تغليها دعم أجي ودي أنا متجمر بخجم مريل مالتين أجي صندوق أنا أرى أنا خانم نخلي سوي أرى أقوس لنا خلصي صدق تتمرتي بتعم خاني نخسول لنا في دشانجر أبتك بالمقاريو نعاها عملاقي حق زنا أجلسكم مخبري له thank you يغني له حجي صبغ تقرب راح نحكي مش هو حاجة أنا فتي قتاي عبدي تلالي يوم أبزوم رأينا بزح زي أبزوم بزح سب فيديو أطفي الزارب كنا حجي رخيبة ما بزمالتي أو تمهاري محون مسحبورني حاجة خبا علوم نقولهم علو كم تزهبوا مسكرنت كا أتقرأ ورهان ودوم تمهاري لو موسي هاي مهارين فلا سوم بعلوم آتيهم مالتي بعلوم آتيهم مهارو لو خمس سماعهم كا تخاوز رخوات أمي خمس سماعهم مالتي هذين كانت أبزونا ديتات دلخن تتزاربا تبقوا مثلا خمير خي كنا تمرتي خبدا كنديو أتقامي دي مسنابرا هرا سكيب زي أحبه أنا خبطهم كلا أجزء قدامي تسمع أكو حد كده خبطة كلا أجزء بسيطة كل كلاس وسيلة لجملة لأبليكيشن فوم كلنا نجمع كلا أي قداسين صحافات بمرجتا كلا أي كلاس أنا أشجع بس جانير كلا أي كلاس وسيلة لكم بايو تقرني أيو نحجز لنا خير تعمل صبغي صبغ thank you وزير القدم سك خالد كيف نقصدي حرات جميع علكم እግዚአብሔር ይመስገን ኣነስታይብን ዋላ ነዊሕ ግዜ መንፈሳዊ ህይወት ፀናሕና እቲ ናይ ስነ መለኮት ትምህርቲ ግን ብጣዕሚ ኣዝዩ ጠቃሚ እዩ ንምንታይ ኣብዚ ተሰቢርና ጥራሕ ኢና ንኸይድ እሱ ግን ከም ሃሁ ኢልካ መሰረታዊ ተመሃሮ እንደገና ዕዮ ገዛ ኣለካ ስሪየስ ኮንካ ስለትሕዞ ኣብ ሂወትካ ለውጢ የምፅእ ንደቅካ እውን ብፍላይ ከዓ ንኣሽ ብፍላይ ከዓ ኣነስታይ ብል ነተን ንኣሽቱ ስድራ ቤታት ቆልዑ ዘለውና ንሕና ተወሲድና ኢና ንሕና ተተማሂርና ኢና ደቅና ክንምህር ንኽእል እሞኒ ኩሉ ሰብ እታ መሰረታዊት እምነት ትብል ምዳናስ ንኩሉ ሰብ ክወስዳ
يمتتم لكله بتاع متصبغي ولا حتى جزية أنا عن ساعة بسومنيا تناي عمر كجزية أنا ولا حنتي فبعد يكون تناي 10 15 دقيقة سلازس أبسومن حدا ساعة زي بالسبسي كله أنا يدبل من تاي ولا تا معلتي أبصراحة ويا بقالة تفكها تملي أسئلة السددك أبستعملك جزية كتصمع تخليها يبلوما بتاع متصبغي خلاص مالتي እዚ ናይ ቃል ምስክርነት ማለት እዩ ታንኪዩ ንግስቲ እቲ ከምዚ ዝበለቶ እዩ ከቢድ ኣይኮነን ድሕደይ ጥዕም ኮይኑ ከዓ እቲ ኣቴንዳንስ ማእታን ክሕሰበልኩም ሎሚ ኣይጥዕመንን እዩ ዝብል መልእኽቲ በታ ዋትስኣፕ ዝበላ ብሓፃር ኮሚኒኬሽን ብኣ ይምዝገበሎም ማለት እዩ እቲ ትምህርቲ ኩሉ እንደገና ከዓ ኣብቲ ክላስሩም ስለ ዝፀዓን ብናቶም ግዜ ክሰምዑ ክእሉ እዮም ማለት ስለዚ ዘፀግም ኣይኮነን ንምባል እያ ከምታ ዝበለታ ታንኪዩ ንግስቲ ሕራይ ከምዚ ኣሕዋትና ዝብልዎ ዘለዎ ሲ ከምዚ ገብረ ብርሃን ሓወይ ዝበሎ ንሓወይሲ ዳርጋ ንወደይ ዳርጋ ድግሪ ምወድእ ካብ ዝልምኖ ማለት እዩ ሕጂ ከም ከቢድ ገይሩ ወሲድዎ ሎም ክጅምረ ዳሕራይ ክጅምረ ሕጂ ክምዝገብ እናበለ ኢና ዝገብር ማለት እዩ በልበልዓይ ኣመዝግበኒ ኢሉ ኣነ ተመዝጊበ ማለት እዩ ሕጂ ኣብዛ ናይ መሰረት እምነት ዝሳተፍ ዘለኹ ብጣዕሚ ደስ ዝብል መጀመርታ ምስራሕ ቁሩብ ብጣዕሚ ስእነን ነራ ተቐዳም ሕጂ ግን እንዳስተኻኸልኩዋ መፅእ ኣለኹ ብጣዕሚ ደስ ዝብል ኣዴታት ንክሰበላ እየ ዝብል ኩላህና ንክሰበላ ኣሜን ታንኪዩ ስለዚ ከምዚ ትሰምዕዎ እንደለኹም ኣዴታት እየን ኣቦታትን በዚ ስሚዕና ኢና ስም ዘይተመዝገብኩም ኣብ ዝቕፅል ዘሎ ምዝገባ ፕሮባብሊ ኣብ መወዳእታ ነሃሰ ክኸውን እዩ ኣብኡ ክትምዝገቡ ላቦ ማለት እዩ ካልእ ሓደ ካብተን ተምሃሮ ኣስቴር ኣላ ምስ ሰላም ኩልኩም ከመይ ውዒልኩም እግዚአብሔር ይመስገን ነዚ ከምዚ ኢልና ገጽ ክንርአ ዘብቅዓና ኩሉና ኣምላኽ ይኹን ወኣነ ካብቶም አይ ቲንክ ሳልሳይ ኮርስ ወስድ ኣለኹ ክብርና ኣምላኽ ይኹን ብሓቂ እዎ ቀሊል ነገር የለን ግን እቲ ቀንዲ ነዚ ክላስ እዚ ደቕልሎ እንዳሰራሕና እንዳዘወርና ብድምፅን ብቪድዮን ስለ ዝኾነ ብጣዕሚ ንጥቀመሉ ክንከታተሎ ንኽእል ኢና ንሕታ ክላስ ሓሊፋትና ንሕጅስ መብዛሕትኡ ስራሕ ይኣቱ ስታዙም ግን ተመሊሰ ካብ ስራሕ እንዳኸድኩ ነቲ ኦድዮ እንዳሰማዕኹ እየ ድኸይድ ሕጅስ ዋላ ብክላስ ንድሕር ሓሊፍ ብኦድዮን ብፅሑፍን ስለ ድመፅእ ክንገብሮ ንኽእል ኢና ብጣዕሚ ከዓ ሓጋዚ እዩ ፈሊጥና እንድሕር ተመላሊስና ንቤተክርስትያን እዩ ክንከታተሎ ንኽእል ቤተክርስትያን ምምፃእና እንታይ ይብልኩም ዘለዎ ከመና ይርዳእናኒ ኣነ ኣብ ቅድሚ ኣምላኽ ከምስክረልኩም እዚኣ ናይ ቆነና ቤተክርስትያን በቤቀሽ ስፎም ስወሰድክዋ እዋ ቤተክርስትያን ምምልላሰይስ እንታይ እዩ ትርጉሙ ኢለ ኣብ ሕቶ ምልክት ኣትየ ብሓቂ እቲ ንምሃሮን እቲ ንሕና ንነብረሉን ደይጋጠም ኮይኑ ረኺበዮ እሞ ካብኡ ግን ብዙሕ ተማሂረ ሕጂ ኣብቲ ሂወተይ ከዓ ከተግብሮ ኣምላኽ ይሓግዘኒ ሕጂ ኩላህና ክንሳተፍ ከዓ ይላቦ ማለት እዩ Alright, thank you ኣስቴር ብፍላይ ንኣብነት እቲ ቅዳሴን ስብሓታትን ዝብል ብመርጌታ ዝወሃብ ትምህርቲ እውን ናይ ቤተክርስትያን ኣገልግሎት ብደቂቕ ትንታነ ዘለዎ ስለ ዝኸውን ኩሉ ኣብዚ ቤተክርስትያን ዝግበር እንታይ እዮም ዝገብሩ ዘለዎ እዞም ካህናት ገለ ትብልዎ ነገራት ኩሉ ኣብኡ መፍትሒ ትረኽብሉ እሞ ኣይ ቲንክ ኣብዚ ኣኽለና መስለኒ ብፀሎትኩም ዘክሩና ይቐኒየለይ ሕራይ ካብዚኣ ትስዕብታ መደብና ደላ ፀጋይ እዩ ነይሩ ፀጋይ ግን ፀጋይ በርሀ ማለት እዩ ካብ ናይ ሃገረ ስብከት ብዛዕባ ሃገረ ስብከት ከመይ ከም ደሎ ኩነታት ንኩላትና ሓፍልጠና ማለት እዩ ሕጂ ግን ነቦና ንብፃ ኣቦና ከብፅሖም ስለ ዝኸደ 10 ደቂቃ ሃቡኒ ኢሉ ኣሎ እሞኒ ኣቦና ኣቦይ ቀሺ ቆርብተይ ነተን ግዜ ክንጥቀመለን ክምህሩና እዮም ማለት እዩ ቃል ኣምላኽ ከስምዑና እዮም
በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ደጊመን ሁላትኩም እንኳ ሰላም ደሃን መጻኹም ከምዚልና ክንረኸብ ስለ ዝረዳእና ድማ ንኣምላኽና እዚና ነመስግኖ። እቲ መደብ ከምቲ ዝተሰርዖ ክቕፅል እዩ ግን እቲ ግዜ ክንጥቀመሉ ሓንቲ ምስቲ ቴማና ዝኸይድ ንእሽተይ ትምህርቲ ክንካፈል ኢና ማለት እዩ። ኣርእስቲ ጉባኤና ቴማ ከምቲ በይ መርጌታ ደጋጊሞም ከዘኻኽሩና ዝፀንሑ እንታይ ዝብል ዘሎ ወነዞም ክልተ ሓደ ዝገበረ ነቲ ኸልካለ ቐፅሪ እውን ዘፍረሰ ሰላምና እዩ። እግዚኣብሔር ይመስገን። ስለዚ ሎማዓንቲ ሓድነት ካበይ ዝመፅእ ንዝብል ኣቦና ቀሽቲ ሓለፎም እውን የሬታ ኣቦ ቀሺ ጴጥሮስ ተዛሪቡሉ ነይሩ ብዛዕባ ሓድነት ውፅኢት ወይ ከዓኒ ሓድነት ከመይ ገይሩ እንታይ እዩ ዘምፃልና እንታይ ዝበለ ረብሓ ከም ዘለዎ ሳዕቤን ናይ ፍልልይ እውን ተዛሪብና ነርና። ሕጂ እንታይ ክዛረብ ምናልባት ተመሳሳሊ ዝኾነ ርእስቲ ፅንሕ ኢሉ እውን ክመፀና ክእል ኸውን ግን ናይ ሓድነት ምንጪ እንታይ እዩ ወይ ካብ ሓድነት ካበይ ዝመፅእ ሓድነት ብምንታይ ዝፍጠር ዝብል ክኸውን ማለት እዩ። እታ ኣርእስቲ ሂብያ ዘለኹ ሓድነት ናይ መኣዲ ውፅኢት እዩ ዝብል ማለት እዩ። ኩላህና ንፈልጥ ኢና ኣብ ሃገርና ምናልባት ከምዚ ዓዲ ኣይኮነን ክነዓቢ ከለና መብዛሕትና ኣብ ምንታይ ኢና ንቕረብ ነርና ምግቢ ክንበልዕ ከለና መኣዲ መኣዲ ብጣዕሚ ብዙሕ ቁም ነገር እዩ ዘለዎ። መኣዲ ፍቕሪ እዩ ዝወልደልካ፣ ሓድነት ይወልደልካ፣ ምትሕቑቋፍ ሓልዮት ኩሉ ኣብ መኣዲ እዩ ዝፍጠር ማለት እዩ። እንተስተብሂልኩም ሰባት ብሓንሳብ እንተበሊዖም ንሕድሕዶም ክጓዳድኡ ዘለዎ ተኽእሎ እንታይ እዩ ዝኸውን እንዳፀበበ እዩ ዝኸይድ። ዋላ ክትፈላለ ክትበዓል ዝተደሊኻ ከማንሲ ነየና ኢኻ ትዝክር ነቲ ብሓንሳብ እንታይ ዝገበርካሉ ዝበልዓካሉ ኢኻ ትዝክር ማለት እዩ። ኣብ ናይ ኣይሁድ ከምዚ ናህና ተመሳሳሊ ዝኾነ ዓይነት ባህሊ ዘለዎም እዮም ዝመስሉ። ኣብ መፅሓፍ ቅዱስ እንተሪእናዮ ዕርቂ ክገብሩ ከለዉ ናይ ዕርቂ መግለፂኦም እንታይ እዮም ዝገብሩ መኣዲ ሰሪዖም እዮም ዝምገቡ ማለት እዩ። ሕጂ መኣዲ ኣዝዩ ኣገዳሲ እዩ ማለት እዩ። ኣገዳሲ ዝኾነ ቦታ እንተልዩ መኣዲ እዩ። ሕጂ ሓድነት ናይ ምንታይ ውፅኢት እየ ዝብል ዘለኹ ናይ መኣዲ ውፅኢት እዩ። መኣዲ ከዓኒ እቲ ትምገበሉ ወይ ከዓኒ ትቋደሰሉ ቦታ ስለ ዝኾነ ሎሚ ሓድነት ክህልወና እንተኮይኑ ኣብ ሓደ መኣዲ ክንህሉ ኣለና ዝብል ሓሳብ የኸካፍለኩም ማለት እዩ። ኣብዚ ሓለፈ ምናልባት ኣብታ ቀዳመይቲ ክምህር ከለኹ ሓሙስ ዘይነበርኩም ብዛዕባ ኣገዳስነት ናይ ሓድነት መቸም ዘይርድኦ ሰብ የብልናን። ኣብቲ ዓለማዊ ይኹን ኣብቲ መንፈሳዊ ፈሊጥ ዘሎ ርድኢት እንታይ እዩ? ሓድነት ናይ ሓይሊ ምንጪ ናይ ሓይሊ ምንጪ ከም ዝኾነ ኩላህና ኢና ንሰማዓሉ ማለት እዩ። ሓድነት ከምቲ ቃሉ ዘመሓላልፎ ትርጉም ሓደ ምዃን ምስምማዕ ማለት እዩ። ሓድነት ዘድልየሉ ድማኒ ኣብ ምንታይ እንተልና ኣብቲ ብዙሕነት ዘለዎ ቦታ ወይ ከዓ ኩነት ምዃኑ ኩላህና ንርድኦ ሓቂ። ሓድነት ምንጪ ሓይሊ እዩ ምባልና እንታይ ማለት እዩ? ሰባት ካብ ድምር እቲ ብተነፃፀል ዝገብርዎ ወይ ዝሰርሕዎ እቲ ብሕብረት ዝዓይዎ ከም ዝዓቢ ንምምልካት እዩ ማለት እዩ። ሓድነት ምንጪ ሓይሊ ክንብል ከለና ካብ በብበይኖም በብፋንጦኦም ከይዶም ዝገብርዎ ብሓንሳብ መፂኦም ክሰርሑ ከለዉ ዘሎ ውፅኢት ወይ ከዓ ትናቱ ሪዛልት ይበዝሕ ማለትና እዩ። ብሕብረት ምዕያይ እንታይ ማለት እዩ እንተልና ክንሓስቦ ከለና ፒክቸር ክንገብሮ ብሓንሳብ ክሰርሕ ከለኻ ሓንቲ ገመድ ናብ ሓንቲ ኣንፈት ምስሓብ እዩ እቲ ስእሊ ማለት እዩ። ንሓደ ገመድ ክስሕቦ ከለኻ ሲ ኩላትካ ናብ ኖርዝ እንተኮይኑ ንኖርዝ
ናብ ሳውዝ ተኮይኑ ናብ ሳውዝ ኮታሲ ናብ ሓደ ኣንፈት ናላታ ፊዚክስ ይኹን ኣብቲ ናይ ስነ ፍልጠት ክነብል ከለና እቲ ፎርስስ ክድመር ከሎ ብፍላይ ናብ ሓደ ኣንፈት እንተኮይኑ እንታይ ዝኸውን ከይባኻነ እንታይ ዝገብር ናብ ናብ ሓደ ኣንፈት ከም መስሓብ ኢና ንሪኦ ማለት እዩ ኣብዚ ድማኒ ዝባኽን ሓይሊ ስለዘየለ እቲ ውፅኢቱ ከም ዘለዎ እዩ ዝኸውን ነዚ ድማ መጽሓፍ ቅዱስ እንታይ ይብለና ብፍላይ ዝባኽን ሓይሊ ጥራሕ ዘይኮነሲ ዝፍጠር ሓድሽ ሓይሊ ከም ዘሎ እውን የመልክተና እዩ ኣብቲ ናይ ሳይንስ ወይ ናይ ፍልጠት እንታይ እዮም ዝብልዎ ሲነርጂ ዝበሃል ኣሎ ሲነርጂ ማለት እንታይ ማለት እዩ وبحنساب مسكون كاسي كابتي بتناصل تمصو حيلي نلعلي تناتك حبرتك زمصو حدش نجر الله مالتي اما صحاب قدوس انتاي بلناسي هذا الشيء هذا نشء كلتا دما 10 شيء كسوق يوم يبل مالتي حدا سب نشح يسبوك كلتا قلنا خندا يسبوك نعسر تشي كما يزمن سيزي مالت بب بينهم كيدهم انت كسوبو جميرهم كندي ترحم كسوبو زغول نير كلتا شي بحنساب بينهم كسوبو مس جمهور قنتا يمسو 10 شي كسوبو كولو مالتي اذا حجنتا يزرئنا ناي سينرجي وتسيد زبحالي مالت سينرجي نالات نتوم انجليزيات كترداكم تخيلي تكمل زلخو كن زفتر حدش زبونه حيلي الله أبت حبرت إيو زسمع مالتي نزل ما مسحاب قدس كم زبلوكم زلوا حدا نشة كلتا دمان 10 شيء زسوي زبلو حق محبار زفتر أو تسيد انتاي مخانو يقل تسألنا زي حساب زي أبوري زفترات مدري كساب حدا أوان كابتي ودكت جميرو سب كاب أداء كاب جنة تسوي يقوم مسوسة مدري بملء تاب بخنديكو أنكو أتزارب نيرا بحنتو قانقوا يتزارب نيرا كسام معس سباب ناي بابيلون جنبي كسرحز جمهور له مخاني بكم تنفلطو مالتي شرعو ازوم سباب ابسين ارز بحال بوتا ابابي بحال بوتا جنبي كسرحو تايلو نرؤسو فحك نبل كي نبلسي تاي نقبل عم حدا بوتا نتاكب مو بقى فحكي بلنا أبزي نلعلي زتنقر ويكاكم نلعلي زخيد جزاوت الناس رحنا أبزي نبرام حدا ختمه فراسوتا زبحال مهزو شعوي يتفتيرو مالتي أبزي نسرح فحكي نبل مساعد ما انتهي وسيهم لا بزغ آني انتهي نقبل سمنا نتصوع زبل علامها وسيهم لا مالتي سمنا نتصوع فحكي نبل أبزغ آني بحنساب تأكلنا خنبر جنب نسرح ويكاني نسمعي زتنقرة جنب تاعتنا لا سرحنا نبرينا زجر مكوم تايب الكالك زي أبيهر نزح حسبوه نخي جبوه كخل كلام زغل عيني كم زي اللي يزجل لسمعتي سلام انتاي مدري بحنتي كوان بحنتنا جرجرن سلازنا برات حجي أبزلنا يو زبن انتا يزبحالا لو تيناي كوميونيكيشن كتزارة كتمهار كلها نويس زبحالا لو نويس انتاي مالتيو أب نتي كوميونيكيشن كاسي ياتو جام كمزي يقال يسرق الكا مالتيو حنتقال مستزارب كاس نفتح على سقاط بتسحسي بزوح تشراري كوا شعوقن اتو قانقوا سلوط كمزلو ودما زمحالم سلازنبره اتعيهم يسلطهم نبره يزبلنا تخيلو ناب وصيتي زخيد نيرو እግዚአብሔር ነቲ ዕላምኦም ማለት ክልተ ዕላማ እንደ ነገረኩም ዘሎ ሓደ ፋሕ ከይበልና ብዝክንእከብ ዝብል እዩ ማለት እዩ ቃል ኣምላኽ እንታይ ዝብል ብዙሑን ተባዝሑን ንምድሪ ድማ እንታይ ግበርዋ ምልእዋ ዝብል ትእዛዝ ሂቦም ከሎ ንሳቶም ግን ፋሕ ክብሉ ንምድሪ ክመልእዋ ኣይደለን እዚኣ ከዓኒ ኣንጻር ፍቓድ ኣምላኽ እያ ነይራ ሓንቲ ካልኣይ ድማ ስብና እንታይ ንግበር
نتصوع زياهم فقاد أملاك أين برتن سلز እግዚአብሔር አንጻር فقادو نزخيد سقس لا زي بلو እግዚአብሔር نتمخروم كقارس نام مدري كلها خافح كبلو كقبرهم نيرو مالتي شعون تاجيرو نوردمو نقانقوم تاي نقبل ندبالغ إلو እግዚአብሔር أملاك وريدو نقانقوم مس دبالغ إذا حدا شمنتو تبولون تاي كم تجميرو مارتين لهم صارنا ها حطوا بتبولو قاني قال كوين بقى مسمع مسال فراستريتد كوينهم مسرح نايتي ختمها قليفهم دايرو فاحيلو مالت اذا بقى داملاق تفصم جميرا نبزلا مدر دماني فاحيلو دك ادم كفاره جميرا مالتي እግዚአብሔር ይመስገን ምንም እኮ ሐጂ እዚ ዕላማ ጽቡቕ እንተ ዘይኮነ አብዕዮም ግን እንታይ ነይርዎ አሳልጦ ከም ዝነበሮም ኢና ንሕዘብ ሚስጥር ናይዚ አሳልጦ እዚ ድማ ሓደ ቋንቋ ዝዛረቡ ሓደ ህዝቢ ምዃኖም እዞም ብቋንቋኦም ዝሓበሩ ሰባት ዝህቅንዎን ክገብርዎ ንዝሓስቡ ነገር ድማ ንኸይገብርዎ ክዓክቶም ዝኽእል ሓይሊ ዘይምህላው እግዚአብሔር ከም ዝነበረ ክዛረብ ከሎ ድማ ንምልከት እግዚአብሔር ነዚ ዘይ ቅዱስ መደብ ኣብ ምቁራጽ ዝተጠቕመሉ መገዲ እንተነይሩ ድማ ነቲ ምኽንያት አሳልጦም ዝነበረ ሓደ ቋንቋ እንታይ ምግባር እዩ ምሕንፋጽ ቋንቋኦም ምስተሓናፈፀ ድማ ንዘረባ ብፃዩ ምስማዕ ሲኢኑ ምርዳእ ጠፈ ምስራሕ እታ ከተማ ሓዲጎም ድማ ናብ ዘላ ምድሪ ፋሕፋሕ ክብሉ ጀመሩ እግዚአብሔር ቋንቋኦም ዝሓንፈፀሎም ኣምላኽ አንጻር ሓድነት አንጻር ሓደ ምዝራብ ዘይኮነሲ እቲ ድርኺቶም ወይ ድርኺት ናይዞም ሰባት እዚኣቶም እንታይ ስለ ዘይኮነ ስለዚህ ጣዓየ አንጻር ፈቃድ አምላክ ስለዝኮነ ሕጂ ናብቲ ናይ ዘለናዮ ኩነታት ምልስ ክነብሎ ጎይታና መድሓኒና ኢየሱስ ክርስቶስ አገዳስነት ምዝራብ ሓደ ቋንቋ ኣብቲ ምውቃዕ ሽቶኻ ወይ ከዓ ዕላማኻ ኣብ ምውቃዕ ዘለዎ አገዳስነት ልዕሊ ዝኾነ ይኹን ኣካል ዝፈልጥ ስለ ዝኾነ ካብ መጀመርትኡ ትሒዙ ኣብ ማእከል ደቀ መዛሙርቱ ኣብቶም ዝፀውዖም ደቀ መዛሙርቱ ክኾንዎ ዝፀውዖም ሰባት ካብ መጀመርታ ትሒዙ ሓደ ቋንቋ ክዛረቡ እዩ ክሰርሓሎም ጀሚሩ ማለት እዩ እግዚአብሔር ይመስገን ቋንቋኻ ሓደ ዝኾነ ሕብረተሰብ ምዃን ኣዝዩ ኣገዳሲ ስለ ዝኾነ ነቶም ሃዋርያት ክፅውዖም ምስ ጀመረ እንታይ ክገብሮም ከሎ ኢና ንርኢ ሓደ ዝቋንቋኦም ህዝቢ ክኾኑ ክፅዕተሎም ከሎ ኢና ንርኢ ከምቲ ብዙሖም ምናልባት እቶም ሃዋርያት 12 ካብኦም ዝበዝሓ ከዓ ኣርድእቲ ነይሮም ዝመፅዎ ዝተፀውዕሉ ኩነታት ዝመፅሉ ድሕረ ባይታት ናቶም ባክግራውንድ ይኹን ሰብኣዊ ባህርያታቶም ከዓ ወሲንካ ክትሪኦ ከለካ ዝተፈላለዩ ሰባት እዮም ነይሮም ካብ ገፈፍቲ ዓሳ ጀሚርካ ክሳብ ንጉሳዊ ዝኾነ ዓሌት ከም ዝነበሮም ዝእመነሎም ከም በዓል በርተሌሞስ ዝበሃሉ ካብቶም ከም በዓል ቶማስ ዝኣመሰሉ መግዛት ናይ መግዛእቲ ሮማ መሳርሒ ኮይኖም ንህዝቦም ቀረፅ ዘኽፍሉ ዝነበሩ ተገውቲ ጀሚርካ ክሳብ በዓል ስምዖን ቀና ዝበሃሉ አንጻር መግዛእቲ ሮማ ዝቃለሱ ናይ ሓርነት ቃልሲ ዘካይዱ ዝነበሩ ቀናኣት ዝበሃሉ ሰባት ከይተረፉ ዝነበርዎ ኣዝዩ ዳይቨርስ ዝኾነ ወይ ከዓ ዝተፈላለየ ድሕረ ባይታ ዘለዎ ጉጅለ እዩ ነይሩ እቲ ናይ ሃዋርያት ጉባኤ ማለት እዩ ኮይኑ ግን እዞም ሰባት እዞም ዝተፀውዑ ሰባት ከምቲ መፀዊዖም ዕላማ ዝሕብረና ኣብ ወንጌል ማርቆስ 3:14 ትረኽቦ ምስኡ ክኾኑን ክሰብኩ ድማ ምእንቲ ክልእኾም ክንደይ ገበሮም ይብል 12 ገበሮም ምስ መን ክኾኑ መጀመርታ ምስኡ ክኾኑ ክሰብኩ ድማ እንታይ ክገብሮም ክልእኾም ቅድሚ ምልኣኾም ግን ምስኡ ክኾኑ ካብኡ ድማኒ ሓደ ዝገብሮም ነገር ክካፈሉ ነይሮም እዛ ጎይታ ዝቐረበሎም ማኣዲ አንተ ወይ ዝተኸስክልኩም ዘክርዋ ሕጂ እዛ ጎይታ ዝቕርበሎም ኣብ ማእከሎም ኣቐሪቡ ድማኒ የእዳዎም ሰዲዶም ክምገቡ ዝህቦም ዘሎ ማኣዲ እዚኣ ነቲ ዝነበሮም ኩሉ ሒዞሞ ዝመፁ ባጌጅ ሒዞሞ ዝመፁ ኩሉ ናይ ድሕረ ባይቶኦም ነገር ኣውሪዳ ሓደ ነገር ብምዕጣቕ ቋንቋኦም ሓደ ትገብር ማኣዲ ምንባራ ኢና ንርኢ ዝገርመኩም ኣብዚ ናይ 3 ዓመትን መንፈቕን ዝኸውን ግዜኦም ኩሉ እቲ ሒዞሞ ዝመፁ ነገር ደርቢዮም ሲ ሓንቲ ዕላማ ሓንቲ ቋንቋ ክዛረቡ ዝኽእሉ ሰባት ኮይኖም እዮም ወፂኦም ማለት እዩ ጎይታናን መድሓኒናን ኢየሱስ ክርስቶስ
ድሕሪ መስዋእቱ ድሕሪ ምስተቐብረ ተንስኡ እውን እዩ ነይሩ ግን ተስፋ ቆሪፆም ሐዋርያ ቅዱስ ጴጥሮስ እንታይ ኢሉ ኣነስ በቃ ናብ ዓሳ ምግፋፍ ክኸይድ እየ ምስ በለስ እንታይ ኢሎም እቶም ሐዋርያ ንሕና እውን ረእዩ እሞኒ እዚኣ ኮኒ ቴስት ናይቲ ሓደ ቋንቋ ዝዛረቡ ከም ዝኾኑ ተመልክት እያ ማለት እዩ ዋላ ጉጉይ ዝኾነት ውሳኔ እንተነበረት ግን በቃ ካብ ንሕርዶም ምፍልላይ ክሳብ ዘይክእሉ ሓደ ዝኾነ ሰባት ከም ዝገበረቶም ኢና ንርኢ እዛ ማኣዲ እዚኣ እዛ ጎይታ ዝቐረባ ማኣዲ ተራ ዝኾነት ማኣዲ ኮነትን ንዝሞተ ሕልንኦም ፈዊሳ እቲ ቋንቋኦም ዝቐየረት ማኣዲ ኣብዛ ዓዲ ሜልቲንግ ፖት ዝበሃል ኣሎ ሓደ ሓሳብ ማለት እዩ ኣሜሪካ እንታይ ትበሃል ሜልቲንግ ፖት እያ ትበሃል ሜልቲንግ ፖት እንታይ ማለት እዩ መምከኺ ቁራዕ ዝበሃል ብዓድና ከዓኒ ኩሉ ምፅኢኻ ሰበልካዮ በቃ ሓደ ዓለም ኢኻ ትኸውን ማለት እዩ ኩሉ ነገርካ ሒዝካ ዝመፅኻ ገዲብካ እቲ ሲስተም ናብኡ እዩ ዝወስደካ ማለት እዩ እዛ ጎይታ ዝቐረበሎም ድማኒ ከም መምከኺ ቁራዕ ነቲ ሒዝናዮ ዝመፀና ኩሉ ነገር ኣምኪኻ ኣጥፊኣ ሓደ ፅሩይ ዝኾነ ዓረር ንመንግስቲ ኣምላኽ ዝኸውን ዓረር ጌራ ተውፃእና መንከኺ ቁራዕ ዝኾነት ማኣዲ ከም ዝኾነት ኢና ንርኢ ከምኡ ምእንቲ ክኸውን ድማ ጎይታ ካብ ብሑቕ ናይ ኩሉ ካልእ ዓሌት ናይ ኩሉ ካልእ ማኣዲ ክጥንቀቑ ይገብሮ ነይሩ ናቱ ማኣዲ ጥራሕ ክካፈሉ ካብ ናይ ፈሪሳውያን ማይ ብሒቑ እንታይ ግበሩ ተጠንቀቑ ብትሰምዕዎ ተጠንቀቑ ባዕሉ ይጥንቀቐሎም ክጥንቀቑ ድማ ይምዕዶም ነይሩ ማለት እዩ ሕጂ እንተሪኢኹም እዚ ሓደ ቋንቋ ምዝራብ ናይ ምንታይ ውፅኢት እዩ ኮይኑ ንረኽቦ ዘለና ናይ ምግቢ ወይ ከዓኒ ናይቲ ማኣዲ ውፅኢት እዩ ካብ ሓደ ማኣዲ ዝተኻፈለ ፈትዩ ዘይኮነሲ ብባህርያዊ መንገዲ ሓደ ኮይኑ እዩ ዝርከብ ማለት እዩ ብዙሕ ግዜ ንሓድነት ኣብ ዙርያ ጣውላ ክንረኽቦ ኢና ንፍትን ብዝርርብ መብዛሕትኡ ግዜ ዳርጋ ከምኡ ስለ ፕሪችድ ንኸውን ወይ ከዓ ከምኡ ስለ ንስበቕ ተዓለም ድማኒ ኮሚኒኬሽን ስለ ዝብለና ስለ ዝተዘራረብካ ጥራሕ እንታይ ዝኸውን ዝመስለካ ሓድነት ክትረክብ ትኽእል እዩ ዝመስለካ ሓድነት ግን ናይ ድሌት ጉዳይ ኣይኮነን ናይ ምስምማዕ ናይ ተዘራሪብካ ነገራት ሶል ምግባር እውን ኣይኮነን እንታይ ደኣ እቲ እትምገቦ እዩ ሓደ ክገብረካ ዝኽእል ናይ ምግቢ ውፅኢት እዩ እንተስተውዒልኩም ሓደ ምግቢ ተመጊብካ ዋላ እቲ ጨናኻ ጠረንካ ከማ እንታይ ዝኸውን ሓደ እዩ ዝኸውን ማለት እዩ እግዚአብሔር ኣምላኽ ይመስገን ሓደ ክንከውን ስለ ዝተሰማዕካ ዝመፅእ ዘይኮነሲ ሓደ መስተ ስለ ሰተኻ መፅሓፍ ቅዱስ እንታይ ዝብለና ሓደ ምእንቲ ክንከውንሲ እንታይ ገበርና ሓደ መንፈስ ሰተና ሕጂ ድማኒ እታ ተድልየና ዘላ ነገር ክንፈልጣ ሓንቲ ማኣዲ እያ ተድልየና ዘላ ኣብታ ሓንቲ ማኣዲ ናብ ካልእ ዓይነት ማኣድታት ክንርኢ ከይደለና ምስ ካልእ ክንቋደስ ከይፈተና ኣብ ሓንቲ ማኣዲ እንተሓቢርና ኣብታ ማኣዲ እቲኣ ድማ እንተዓሲልና ሓድነት ባዕሉ ክመፅእ ናቹራል ብዝኾነ መንገዲ እንተኸውን እዩ ሓድነት ክፍጠር ክንሪኦ ኢና ማለት እዩ ሓደ ሰብ ናብ ክርስቶስ ምስ መፀ መጀመርታ ኣብኡ ዝፍፀም ተኣምራት ተልዩ ከም ክንብሎም ዘለና እቲ ድኹም ዝኾነ ሕልንኡ ህይወት ረኺቡ ማሕተም ናይ መንፈስ ቅዱስ ድማ ተቐቢሉ እቲ መንፈስ እቲ ድማ ኣማኒ ንክርስቶስ ኣብ ምምሳል ኣብ ዝገብሮ ጉዕዞ ዝድግፎ ዝመርሖ እዩ ዝኸውን ኣብቲ እዋንቲ ድማ እቲ ኣብ ኩሎ ስሙ ዝፅውዑ ሓደ ዝገብሮ ናይ ሓድነት መንፈስ ይፍጠር እቲ ብዙሕ ግዜ ኣብ ቤተ ክርስቲያን ላዕሊ ታሕትን ዘብለና ዘሎ ጉዳይ ኣብ መንጎ ኣመንቲ ዘሎ ምፍልላይ ድማ ኣይህሉን እዩ ማለት እዩ እቲ መንፈስ ክመርሓና እቲ ዝሰተናዮ መንፈስ ክመርሓና እንተፈቒድናሉ ነዚ ነገር እዚ ሕጂ እቲ ሓድነት ክልተ ዓይነት ሓድነት ከም ዘሎ ከሪአኩም ባሂብለኒ እታ ቀዳመይቲ ናይ መንፈስ ሓድነት ዝበሃል ኣሎ ካልኣይ ድማኒ ናይ ኣሰራርሓ ሓድነት እውን ንብሎ ነገር ኣሎ ማለት እዩ እቲ ናይ መንፈስ ሓድነት ናይ መንነት ሓድነት እዩ
سدماني كم زخنا بلاد صنعنا اتي أبانا زحادر قدوس منفس حدا تخينو حدا ينا نحسب بزعبا سرار حاجن قاليو بزيا كيرنا نابتي أخن بسح كمل خيلي قالي غابتي أخي نابتي أخن بسح نبل خيليو كفلا لي خيلي نايا سرار حدا النت اتناي مجمرتا مسرتا وزقنا حدا النت جن اتي ناي منفس حدا النت كم زقنا تردينا اتحدث قبرنا منفس كمرحنا بو دماني كنعاتو خنوص رأسنا خنا جزء يدل مالتي ديابير أملاخ المسكن اتلعلو كله كنا استغلوا ده زلخو قد كم من تاي عينت معد حجزي زحالة ابن الواتاب بيكموس قبر ميكائيل مجمبرتا معالتي نمزحتكم عينا بركم من برازي وأقد داس لخوانة تمرتي في اللاي نآمنتي كان بيت خريستيان زي شفت زلو استفر على عينة تمرتات بزملك تزاري بنيرو قاليو بزي ترائي تباهيلو ناو يقيد كاو دمان تاي قبر يبلع بزغا يقيد كاو خابلع حجتا يقون حابة جراوي زقونة مسكول مستي أما أدي مسوك خون زقبا سب زير مساسلو بحريات طبيعات الحيزو دماني ملالس مالتي سلازي ما أدنا كنستبهل أبزي ما أدنا دماني كين قرب موقعوها كين بلع رئيسنا قنطقة عقدي ما نجرب ليرة أبتو قويتانا مدحينا اسمسوس دكا مزامرتو زمهرولو زنبالك بزح منفساو ما أدتات زمسل نيري ناي فرساويان نيرو ناي سودوقاويان نيرو ناي كالوت هو نيرو خوني قويتا قل انتاي بلوب نيرو كام ناي تيوب ما أدنتاي تلبورو زي من كل واقع مالتي زيابير أملاح استمسكن يخون سلام انتاي ناقوم نبلزلنا اتناوشتنا زآتوه نفتو نسلا كغيردنا بحرياو مغنياتو سب وصيت نايت استمكوي كم حنت ما أدن تبلعنا هذا ز حسابه هذا دما نزدليتهم سبات كوينا نركب سلا زقنا زيابير مسكن حجي نحادنت كن منا يا ترى زي كونسي اتنا بحادنت زمصانا نجر فريتنا ون ابت حادنت زهبنا بوتا او نركب يجبعنا برج زيابير أبلاخ مسكن سلازي لومي ما أدنا أبي يسلو أبينا نعسل زلنا كنستفهم منفساوز مثل ما عاد تسرع له إلنا صيلنا حندف لابلنا كن كونون البوتات كله أي جباني مالتي انت عينت سلوا يمسال لي بتحساس باي كابت زلبو عبرت نقيل زوجات ندي ويس مسحواتي زت أمرني كيف لتكو حندف كبلوز جباني ما أدخل لي يقولون مالتي سلازي أبزي مبتتان مبتانتي ناي منفس حالنت انت زي ساليت هو سيطان تاي زقبر زقوامتو علامان تليو أبتي ببفانتا خابخان دمانيك سرح استفالي ما أدتات كقربان كايز بتل مالتي جابير مسكن بتغرسيانا حتى أمزقوانا مكبي في الله يحجز لنا كذي جابير مسكن عند دكتور برهان زبلو زلو كبلو صنعه بكل ما قدتات بتغرسيان تمهر يا زلنا مالتي تمهر يا زلنا نخالك كنا معدولو النخيل ولا حد مخنيات كساب زي اللونا بتغرسيان اتي زتمت أنا كل عينة دايت زلوا منفساوي معدي قريبا من هزبات دايت قبروا لزلاك زي قزي تبقبوا لزلاك زي ولا حد خالد مخنيات كلونا أي كإلني بزقوانسي 24 ساعة كنقولوا نخير مستي تكنولوجي حقو زلو حويسكا بزي مقرات قالك زي أبهر يسبخ اللومو لومي ما أدنا خنستفهل إخزيابير أملاخ يردعنا حدا ما أدن تتغليبنا
تايكن كونينا حدا زقانقوم حدا حزب كونينا حدا زقانقوم حزب تاي كم زقبرو دما እግዚአብሔር ከይተረፈ መስክሩልኝ ነቲ ክገብርዎ ዝሃቀንዎ ንኸይገብርዎ ሲ ዝዓብቶም ከም ዘየል እግዚአብሔር ከማን ከይተረፈ ዝመስከረሉ ነገር እሞ ኣብ እዳውና ዕዮናን ሓሳብናን ክሰልጥ እንተኮይኑ እዛ ቋንቋ እዚኣ ክንዛረባ ምእንቲ ክንክእል ሓደ ዝቋንቋኦም ህዝቢ ክንከውን ኣብ ሓደ መኣዲ ንዕሰል ውፅኢት ናይ መኣዲ ድማ ብግብሪ ክንሪኦ ኢና እግዚአብሔር ኣምላኽ ሰማዕናዮ ኩሉ ኣብ ልብና ይሕድሮም صنيلكم سلا سماعكمني أبتقبروا زبالة كل صلاة እግዚአብሔር صنيلو يسمعكم أبزي أخلنا እግዚአብሔር بارك آمين كلا هيوت يسمع لنا بونا هجي أتو تسقاي برهم سمالو بزعبا نتفتات هاجر سبكت بجزاوي أما حضر البورد أتو تسقاي حوري تاخونا يا مالتي ባላባሬት ኮነን ሓንቲ መዝሙር ትኽዝበልና ብዙሓት ኣለኹ መስለኒ ምስጋና ይግባእካ ምስጋና ኣብ ክንዲ ትስናይ ዝገበርካልና ብበረኸት ቤትካ ኣጥቂብካና ተመስገን ኢየሱስ ብምስጋና ምስጋና ይግባእካ ምስጋና ኣብ ክንዲ ትሰናይ ዝገበርካልና ብበረኸት ቤትካ ኣጥቂብካና ተመስገን ኢየሱስ ብምስጋና ምስጋና ይግባእካ ምስጋና ኣብ ክንዲ ትሰናይ ዝገበርካልና ብበረኸት ቤትካ ኣጥቂብካና ተመስገን ኢየሱስ ብምስጋና ምስጋና ይግባእካ ምስጋና ኣብ ክንዲ ትሰናይ ዝገበርካልና ብበረኸት ቤትካ ኣጥቂብካና ተመስገን ኢየሱስ ብምስጋና ወእግዚአብሔር ኃይለይ በፍቅርካየ እግዚአብሔር ዝጠቅዕቅ ዕንደይ መናገብየ ኣምላኸይ ዝሃድመሉ ጠቅዐይ ዋልታይ ቀርኒ ምድሓነይ ወእግዚአብሔር ኃይለይ በፍቅርካየ እግዚአብሔር ሲጠቅዐይ ዕንደይ መናገብየ ኣምላኸይ ዝሃድመሉ ጠቅዐይ ዋልታይ ቀርኒ ምድሓነይ ወእግዚአብሔር ኃይለይ የፍቅረካየ እግዚአብሔር ሲኸውሐይ ዕርደይ መናገብየ ኣምላኸይ ዝሃድመሉ ጠቅዐይ ዋልታይ ቀርኒ ምድሓነይ ወእግዚአብሔር ኃይለይ የፍቅረካየ እግዚአብሔር ሲኸውሐይ ዕርደይ መናገብየ ኣምላኸይ ዝሃድመሉ ጠቅዐይ ዋልታይ ቀርኒ ምድሓነይ ወእግዚአብሔር ኃይለይ የፍቅረካየ እግዚአብሔር ሲኸውሐይ
عندي مناقبي أبلغي ذهب من لوتقعي والتاي خرني مدحاني كبرنا أملاك كما يغنيهم زايبر تبسكنا يخون ጸጋይ በርሂ ኣብዚ ናይ ሃገረ ስብከት ካብቶም ኣማኸርቲ ቦርድ ኮይነ ዘገልግለ ሃገረ ስብከት ክንሰርሕ ከለና ናይ ብታሕቱም ቤተክርስትያን መድኃኔዓለም እኳ ካብቲ ቃልሲ ካብ መጀመርያ ስለዝነበሩ ትፈልጡ ኢኹም ኣብ 2005 6 7 ኣብቲ ግዜ ዝነበረ ቃልሲ እታ ቤተክርስትያን እዚኣ ነቲ ኣብዛ ቦታ ከይኮነስ ከም መድኃኔዓለም ቤተክርስትያን መፈላለይ ኮይና ሎሚ ድማ ንሕለ ናይ ሓድነት መግለፂ ኮይና ምርኣና ንማሕገዝ ይሕጉስ እዩ ኣምላኽ መስገን እቲ ናይ ሓድነት ቤተክርስትያን ቃልሲ ክበሃል ከሎ ምእመናን ቤተ ክህነት ከምኡ ድማ ብዓብዩ በቦታት ክንደይ ቃልሲ ተገቢሩ ኣብቲ ዲቴል ክኣትው ከይኮንኩስ እቲ ዝተገበረ ትንታኔ ከድልዮ ኣይከውን እዩ ግን እታ መልእክቲ እቶም ምእመናን እዩ ኣቦታት ብዝከኣሎ መጠን ቃልሱ ኣለዉ እታ ሓንቲ ቤተክርስትያና ሶቨርን ዝኾነት ምትእትታው ዘይብላ ስለ ዝኾነት ምእመናን ድማ በቤተክርስትያን ኮ ዘለኹሞ ነዚ ቃልሲ መኸታ ኮይንኩም ምስቶም ኣቦታት ምስቶም ሰበካ ጉባኤ ኮይንኩም ኣብቲ ቃልሲ ክንሰርሕ ጥራይ ፃውዒት እየ ዝገብር ኣብኡ ትንተና ብዙሕ ድልየና እዩ ብዙ ሰሚዕኩም ኣለኹም ግዜ ንምቁጣብ ናብቲ ካልኣይቲ ቃልሲ ወይ ድማ መደብ ጌርና ንሰርሓሉ ዝነበርና ንእሽተ ሓበሬታ ከብ እየ ከም ኣጀንዳ ወይ ድማ ከም ሓንቲ ክርስትያናዊ ቤተሰብ ንምስራት ክንብል ከለና ኩልሻ ትፈልጡ ኢኹም እቲ ቤተክርስትያን ኣብዚ ኩሉ ወዲቓቶ ዝነበረት እቲ ክርስትያናዊ ፋሚሊ ወይ ስትራክቸር ስለ ዘይነበረ እዩ ናይ ብሓቂ ከምኡ ክኸውን ከሎ ኩልሻ ገዛዕቲ እንዳደፍዋ መፁ ቤተ ስድራ ቤት ምስ ተበተነ ድማ እታ ቤተክርስትያን መሰረት ስድራ ቤት ስለ ዝኾነት እሳ ድማ ትበተን ስለዚ እቲ ከም ኣብ ንጥፈታት ሃገረ ስብከት እንዲለንቀነ ከም ምሳሌ ጌርና ነቕርቦ ወይ ድማ ኣብ እቲ ሃገረ ስብከት ዝሓለፈ 15 ዓመት ክብሎ ክእለ بتوب لمن يساعدنا زجبر ቃልሲ ወይ ድማ ስራሕ بزي بإيست كوست وويست كوست نجبرو نايمن ساعات ريتريت مبزعتكم تذكروا يهو زين تري وازلهم سألي هجي مجلتي زي عمد نجبرو درجة 13 عمد على زخون أقل دكنا كم زين أكملنا مجلتي انتايو كم زي أنا أكملنا the future of the church مالتي بيت كريستيان أرثوذكس نحاوروا حوارات اللغة مالتي زين كلهم من سياتنا الحين ببدأ عدو صباح نبوك لا إذا بيت كريستيان مسيرة كوينو كسر خمسة خان مجلسي زي مجلسي نايتي structure ويدما ناي family structure كريستيان فاميلي نلو كابو حدا أنفت ويدما فتات حجر السبكتي تيار فيديو ميبي أكثر حلين كي تكون جزء كين دوسد سركب بريد لي أب ويست كوست ما تريور لهم إذا عملت درجة 340 زخون لنا خينا درجة 3 قلت شو عد أوتوبس خوينا خينا عابي سرح زلوز أزيز خون زخالة أجين تنتبه زورا زلنا تايو بيت كريستيان سرح تسرع تا فاميلي سدرا بيت دما دكان بيت كريستيان درامسيا كله توحيدو بتينا حسبو زلنا كريستياناوي فاميلي كنسرس نخلينا سلازي زي كلنا كنسرح لنا ناي جدد كنسلا زلنا كنقحو زلنا قداي كامتين سالساي دما أبري كربا جزي نتفتات حجر سبكت بعبيو إزنايو زنبرنا ناي حزبنا سقاي درجة سقاي استولد ويد من مخرج استولد
ወለዶ ክትብሎ ትኽእል ኢኻ ብዘይቀል ዓለም ኣብቲ ጉዳይ ዘይተተንከፈ ስድራ ቤት ኤርትራዊ የብልናን ለማኖ ድማ ክንከውን ዕድሜ ልክና ኣይንኸውን እዩ ስለዚ ሕዋትና ቦታትና ኣሕትና ኩሎም ኣብ ስደትን ናብ ስቃይን ናብ መከራን ናብ ኮለበላል ዓዲ ኣለዉ ኣብ ቤተ ክርስቲያን እንታይ እያ ትገብር ኩሉ ሻዕ እናለመና ካልኦት ትካላት ክሕግዙና ክንነብር ዲና ወይስ ራዕይ ክህልወና ኣሎ ሓደ ከምቲ ራዕይ ገይሩ ተታሒዙ ንነዊሕ ግዜ ሰራሕናሉ ኦርቶዶክስ ረድኤት ኤርትራ ንምስራት ቅድሚ ሕጂ ሓቢርና ይኸውን ንኽእል ኢና ቅድሚኡ ግን ታሪክ ኣለዎ ከመይ ጌርና ክንሕግዝ እቲ ሓገዝ ንገብሮ ኣብ ውሽጢ ኤርትራ ዋላ ሓገዝ ንገብርና ክትፈልጡ በቲ ኣብ ስደታት ኢትዮጵያ ኣብ ሱዳን ዝተፈላለዩ ቦታታት ዝከኣለና ማለት እዩ ዓብዪ ትካላት ኣይኮናን ካብ ህዝቢ ካባኹም ለሚና ነቶም ደቅና ሕዋትና ዘለው ዋላ ሓንቲ ባኒ ዋላ እንድሕር ጌርና ኣሎ ስራሕና ሰሪሕና ማለት ስለዚ እዚ ትካል ናይ ሎሚ ኣይንጠምቶ ፅባሕ ንጎ ናይቲ ቤተ ክርስቲያን ሓልሞ ፅባሕ ንጎ ኣብ ኤርትራ ኣብ ኩለን ቤተ ክርስቲያናት ኣብ ዓዲ ተራድኦ ማሕበር ናይ ኦርቶዶክስ ተባሂሉ ናትኩም ናተይ ዘለው ኩሎም ቤተ ክርስቲያናት ኩሎም ገዳማት ቤተ ክርስቲያን ነብሶም ዝኽእልሉ ትካል ኸውን ከምዚ ራዕይ እንድር ጌርናዮ ኣይ ቲንክ ብዙሕ ክንእወትና ኮይና ማለት እዩ እዚ ኣብ ትሕቲ ሃገረ ስብከት ኮይኑ ተቋቋመ ማሕበር እዩ ንእሽተይ ሓደ ሓደ መዓስ ተመስሪቱ እንታይ ገይሩ ንዝብል ሓደ ሰባት ኣብዚ ዝሕግዙና ዝነበሩ ዝተፈላለየ ግዜ ሓትኑ ስለ ዝነበሩ ንእሽተ እቲ ባይታ ክሕብረኩም ኣብቲ ዝነበረና ናይቲ ሃርጎዝጎዝ ናይቲ ቤተ ክርስቲያን ኣብ 2008 እትዮም ንፉዓት ወይ ድማ ናብ ሓቂ እዚ ጉዳይ ዘገድስዎም ዝነበሩ ኣቦታት ሓገዝ ክንገብር ኣለና በዚ ጉዳይ ዝሰቃዩ ዘለው ኣገልገልቲ ስለ ዘለውና ክንሕግዝ ኣለና ብዝብል መንፈስ እቲ ጉዳይ ተመስሪቱ ብቅዱስ አንጦኒዎስ ዝብል ማሕበር መስሪትና ዳርጋ ኣይፍለጥን እዩ ኣይፍለጥን ነይሩ ዘይፍለጠሉ ድማ ኮነ ኢልና ኢና ሓደጋ ከይኣቱ ብምዝባል ኣብ 2008 እስካብ 2020 ዳርጋ 12 ዓመት ክበሃል ካልዩ ስጋብ 180,000 ዶላር ዝኸውን ኣብ ውሽጢ ዓዲ ነቶም ንኤርትራ ሓገዝ ከይድና ኢና ነቶም ምእመናን እቶም ኣገልገልቲ ስለዚ እቲ ንገብሮ ዘለና እንታይ ካባኹም ካብ ኣሕዋት እዚ ጉዳይ ኣሚኖምሉ ወርሓዊ ዝኸፍሉ እዚ ብጣዕሚ ንህዝብና ኣገልጋሊ እዩ እታ ቤተክርስትያን ድማ ክትሕግዝ ኣለዋ ተባሂሉ ወርሓዊ ዝኸፍሉና ኣሎ ሓለፈ 15 ዓመት ፃዊተይ እንታይ እዩ ኣብ ዘለኹም ብዛዕባ ኦርቶዶክስ ኤርትራ ክትፈልጡ ትደልዩ እታ ፍላየር ኣላ እታ ብሮሹር ኣላ ኣፍ ደገ ዶክተር ኣማንኤል ምሳና ኣሎ ፕሮጀክት ማናጀር ንሕብረኩም ኢና ኣብኡ ክትሳተፉ ኢና ንደሊ እዛ ብሮሹር እዚኣ ኣብዚኣ መሊእኹም 10 ቅርሺ ትኸውን 5 ቅርሺ ትኸውን ብዘይገድስ ወርሓዊ ኣብዚኣ ማሕበር ኣቲኹም እቲኣ እንታይ ንኢመርጀንሲ ኣሲስተንት ኣሕዋትና በረሓ ዘለው ኣብ ስቃይ ዘለው ንሕና ኣብኡ ኮይኑ ምሳና ተላጊሙ ዝሰርሕ ስጋብ ዘሎ ኣቕምና ስጋብ ዝፍቀዶ ሕጋዊ ስጋብ ዝኾነ ክንሕግዞ ኢና እዚኣ ናታ በስርሕና ስለዚ ኣብዚኣ ኩልኻትኩም ደቂ ቤተ ክርስቲያን ክንሳተፍ ክንኮርዓሉ ድማ ኣለና እዚ ናትና ናይ ኦርቶዶክስ ትካል ካልኦት ሃይማኖት እናቶም ኣለዎም ግን ንሕና ድማ ናይ ሓቂ ሃብታማት ቤተ ክርስቲያን ብኩሉ መዳይ እንድል ሓሲብኩም ካልኦት ቤተ ክርስቲያናት ካብ ወላዕሊ ህዝቢ ኣለና ስለዚ ኩልና እንድር ሓቢርና ክንሰርሕ ንኽእል ኢና ካብተን ራዕይ ናይዚ ኦርቶዶክስ ቻሪቲ ሕፅር ኣቢለ ነቲ ድሕነት ወይ ሕሰምን ኣብ ሕብረተሰብ ኤርትራ ኣብ ምጥፋእ ምሕጋዝን እያ ትብል ዘላ ሓደ ሰባት ዋዕ እዚ ድማ ናይ መንግስቲ ራዕይ እንድዩ ኢሎም ዝሓተቱኒ ሰባት ኣለው ራዕይ መንግስቲ ገይርኩሞ መንግስቲ ዲኹም ንስኹም ንሕና ናይ ሎሚ ኣይኮነን ንትምት ናይ ፅባሕ ራዕይና ዝዛረብ ዘለና ስለዚ እታ ቤተ ክርስቲያን
ሙሉ ኤርትራ ንድሃታታ ንደቃ ጽጉማታ ክትሕግዝ ሓላፍነት ኣለዋ ጽባሕ ንጎ ኣብ ኣስመራ ድዩ ኣብ ዓዴታት ዝተፈላለዩ ቦታታት ኣኼላስ ነተን ጽጉማት ክትሕግዝ ረኣይና እዩ እሱ ድማ መጻኢ ወለዶ ድዩ ብናታ ረኪብና ክንሰርሓሉ ኢና እቴን ካብተን ዕላማታት ሕጹጽ ሓገዝ ምቕራብ ኣብ ማዓስከራት ጎረቤታት ሃገራት ዝርከቡ ሕብረተሰብና ናይ ትምህርቲ ዕድል ምስፍፋሕ ከምኡ ድማ ሕክምና ረድኤት ምቕራብ ንማህበራዊ ፍትህ ድማ ምቅላስ ዝብል ከም ማህበራዊ ፍትህ ማለት እጂ ብዛዕባ ህዝብና ኣብ ዝኾነ ትካላት ኣብ ዝኾነ ቦታት ምስክር ኮይና ክትቀርብ ትኽእል ዘለዎ ፀገም ክትገልጽ ብዛዕባ ኣሳይለም ሲከር ዘለዎ ኣድላይ እንድር ኮይኑ ብተፈላለየ መንገድ ክንሕግዞም ንኽእል ኢና ስለዚ ሕክምናዊ ረድኤት ክበሃል ከሎ ድማ ብዙሕ ኣሎ ከም ሓሳብ ደረጃ ተሓይዙ ዘሎ ፀገም ዘለዎም ኤርትራውያን ኣብ ተፈላለየ ቦታታት ኣብ ሊብያ ዱ ኣብ ሱዳን ዘለዎ ኣብኡ ዘሎ ሓካይም ኣለዎም ንኦም ጠርኒፍካ እሶም ከመይ ገይሮም ክሕግዙ ዝኽእሉ ኣብኡ ዘለዉ ህዝብና ኣብ ስቃይ ከም መከራ ክወፅእ ንእሽተ ብዓመት ሓንሳብ እኳ ሕክምና ክረኽቡ ክንማኸር ንኽእል ኢና ክንላዘም ንኽእል ኢና ብዙሕ ሜላታት ኣሎ እቲ ሓይሊ እንታይ ግን ኩልነን ተሳቲፍናሉ ኣብዚ ዘለና ቴክኖሎጂ ብዙሕ ክስራሕ ይኽእል ኣብ ማዕስከራት ጎረቤታት ሓገዝ ወይ ኢመርጀንሲ ኣሲስተንት ኢልና ንዛረበሉ ኣብዘን ቀረባታት ሰሪሕናየን ዘለና ናባ ከይደ ሕፅር ኣቢለ ገልፀ እየ ኣብ ቀረባ ግዜ ከም ትፈልጦ ኣብቲ ከባቢ ዓድና እቲ ብትግራይ ዝነበረ ውግእ ከምኡ ድማ ኣብ ሱዳን ዘሎ ሕፍሽፍሽ ዳርጋ ኣብ ኩሉ ኤርትራዊ ዝህረም ኣብ ሱዳን ዝነበረ ወፅእ ዝኸደሉ ጠፎ ናብ ኢትዮጵያ ኸይድ ናብ ኢትዮጵያ ድማ ዝነበረ ውግእ ዝኸደሉ ጠፎ ናብ ካልእ ኸይድ ስለዚ መብዛሕትኦም ድማ ናይዚ ጉዳይ እቶም መንእሰያት ብቀጥታ ይኹን ብተዘዋዋሪ ፅባሕ ንጎ ዋጋ ንሕና ኢና ንኸፍል ስለዚ እንታይ ኢና ክሕግዝ ኣብኡ ቅድሜና ዝሰርሑ ተፈላለዩ ኤርትራውያን ትካላት ማሕበራት ተፈላለዩ ኣለዉ ስለዚ ምስኦም ሓቢርና ኣብ ቀረባ ግዜ ኣብ ሱዳን ዝነበረ ውግእ ስጋ ብ45,000 ዝኾኑ ኤርትራውያን ብሓንደበት ኣብ ጎንደር ከባቢ ኣብ ዳባት መፂኦም ነይሮም ካብ ሱዳን ድዩ ካብ ትግራይ ድሕሪኡ ኣብኡ ድማ ሽፍታታት ብዙሕ ሰቃይዎም ነይሩ ካብ መጠን ላዕሊ ስለዚ እዞም ኤርትራውያን ኣብኡ ትካላት ዝነበሮም ሓገዝ ገብሩ ስለ ዝደልዩ ምሳና ተሓባቢሮም ናይ 10,000 ዝኸውን ዶላር ሓገዝ ኦሲኢ እዚ ኦርቶዶክስ ቻሪቲ ኤርትራ ሂብናዮ ኢመርጀንሲ ኣሲስታንት ኣብኡ ኣቕሪቦምሎም ማለት እዩ እዚ ሓደ ፕሮጀክት ዝፈፀምና እዩ ዓመት ዝሓለፈ 8 ወርሒ ማለት እዩ ካልእ ናይ ፅገና መንበሪ ስንኩላን ኤርትራውያን እዚኦም ኣብ ሱዳን ዝሓለፍኩም ትፈልጥዎ ኢኹም ቀደም እቶም ሕዋቶም ድዩ ብተፈላለየ መቃልስቶም ንስንኩላን መደቀሲ ድዩ ሓገዝ ኢሎም ኣብ ሱዳን ዝሰርሑሎም ገዛ ነይሩ እቲ ገዛ ፈርስ መብዛሕትኦም እዚኦም ተጋደልቲ ኣብ ሜዳ ንሓገሮም ዝተቃለሱ እዮም ግን ኤርትራዊ ንሕና ንጥምቶ ኤርትራዊ ድዩ እምበር ኣበይ ፖለቲካ ኣሎ ኣበይ ኣሎ ሃይማኖቶም ኣይንጥምትና ኤርትራዊ ድዩ ሓገዝ ደሊ ድዩ እዚኦም ሰባት ዳርጋ ዝተረስኡ ዜጋታት እዮም ንሓገሮም ተጋዲሎም ተረሲኦም ኣካለ ስንኩላን እዮም ኣብ ዓዶም ክምለሱ ኣይኽእሉን እዮም ሕጂ ብተፈላለየ ምክንያት ገዛ ኣሪጋ ምስ ዝነበረ ውግእ ኣብ ሕማቕ ኩነታት ምስ ኮኑ ንኦም ዝሕግዝዎም ዝነበሩ ሰባት ከቢድዎም ናባና ቀሪቦም ንሕና ድማ ነቲ ገዛ ኮምፕሊትሊ ፀቂድና እዚኦም ኣብዝሓቶም እታ ገዛ እዮም ዝድቅሱ ኣብኦም ዝውዕሉ ካልእ የብሎም ስለዚ እዞም ድማ ዓሽቶ ኣይኮኑ ዳርጋ 60-70 ዓመት ዝኾኑ ዕድሜታት ቦታት እዮም ኣብዝሓቶም ስለዚ ንዞም ሓገዝ ኢልና ዳርጋ 7,500 ዝኸውን ነቴን መፀገኒ ኮምፕሊት ክንገብረን ንኦም መዘናጊዒ ትኾኖም ኣብኡ ሰሪሕናሎም እሱ ፕሮጀክት ፈፂምናዮ ናብ ሓቂ ዓብዪ ዝኾነ ምስጋና ሰዲዶም ኣለዉ ካልእ ኣብ ከባቢ ወዲ ሸሪፋይ ናይ ቤት ትምህርቲ ዝነበረ መብዛሕትኩም ኣግን ብሱዳን ተሓልፎ ዘለኹም ናይ ፈልጦ ነቲ ዓዲ ብዙሕ ኤርትራውያን ተማሒሮም እዩ ኣግን ብዘይገድስ ሃይማኖት
ስለዚህ ስደተኛ ብኡ ክሓልፍ ከሎ እቲኦም ረኣይ ዝነበሮም እታ ቤተክርስትያን እታ ቤት ትምህርቲ ከፊቶም ሰሪሖም ነቲ ወለዶ ሓጊዞም ንሕና ድማ ኣብዚ ሰዓት እታ ገዛ ፈሪሳ ዳርጋ ምዕፃው ምስ ቀረበት ቀሪቦምና 11,000 ሂብናዮም እታ ገዛ ተሰሪሓ ስራሓ ቀፂላ ኣላ እሱም ናብ ሓቂ ዝሕግዝ እዩ ካብኡ ኣብ ግብፂ ድማ ዝርከቡ ኤርትራውያን ስደተኛታት ተማሃሮ ነይሮም ንኣሽትዮም ናይ ትምህርቲ ዝኸውን ሓገዝ ደልዮም ነቲ ቤት ትምህርቲ 5,000 ዝኸውን ሂብናዮም ኣብኡ ድማ ትምህርቲ ን6 ወርሒ ክፍል ከድልዮም ነይሩ ሓጊዝናዮም እንታይ ኢና ንገብር ዘለና መብዛሕትኡ ትምህርቲ ክመስለኩም ይኽእል እዩ እቲ ወለዶ ኣብቲ ስደት ዝሓልፎ 1 ዓመት 2 ዓመት ኣይኮነን 10 ዓመት 12 ዓመት ከውፅን እቲ ግዜ እንድረ ሓሊፋቶ ከይተማሃረ ክመፅእ ኣብዚ ስለዚ ንሕና ቀልጢፍና ክንኣቱ ኣለና እቲ ግዜ ከይተሓልፍ ዝፈልጣ ክፈልጣ ኣለዉ ንዝብል ናይ ሓቂ ኣብኡ ክንኣቱ ኣለና ቅድሚ ሕጂ ሰሪሖም ዘለዉ ሰባት ንሶም ክንተሓጋገዝ ኣለና ኢና ጀሚርና ንህለ ስም ፕሮጀክት ጌርና ኣለና ኣብ መንገዲ ዘለዎ ፕሮጀክት ድማ ኣለውና ኣብ ውሽጢ ሃገር ንገብሮ ሓገዝ ኣብዚ ክገልፆ ኣይክእልን ንገብር ኣለና ብዘይቀላዕላ ንሕግዝ ኣለና ኣብዚ ግን ክገልፁ ኣይክእልን ብዘሎ ኩነታት ክገልፁ ኣይክእልን ግን እንታይ ብትኻልና መጠን ኣብ ዝኾነ ቦታ ይኹን እዚኣ ኦርቶዶክስ ቻሪቲ ኤርትራ ወይ ረድኤት ኤርትራ ናትኩም እያ ናተያ ሓገዝና ክንቅፅል ኢና ስለዚ እዚአን ናይቲ ፕሮጀክት ሊስታየን ንገብረን ዘለና ብዓብዩ ግን ከም ኔክስት ስቴፕ ኢለ ኣብዚ ሓተኩም ዝደሊ እዚአን ክንፍፅመን እንድር ኮይና ኣብ ዝኾነ ቦታ ክንሕግዝ እንድር ኮይና ከም ኣባላት ኮይንኩም ዲኹ ወርሓዊ ሓገዝ ዲኹም ዋላ ሓንሳብ ዲኹ ሓገዝ ኣብዚኣ ተሓጋገዙና ካልኣይ ብዓብዩ እዚ ናይ ሃገረ ስብከት እዚኣ ትሕቲ ሃገረ ስብከት ናይ ሃገረ ስብከት እዚ ሓድነት እጅ ተመስሪቱሎ ሓድነት ምስል ከላ ኩሉ ሻዕ ላዕልን ታሕትን ኣሎ ሱልካ ዝኸይድ ነገር ኣርጎዝኮ ዘጋጥመካ እዩ ግን እንታይ እታ ረዓይ ርኢና ኣባ ክንበፅሕ ኢና ናይ ግድን ክንበፅሕ ኢና ድማ ኣብዚ እንኳ በፂሕና ስለዚ ክንበፅሕ ኢና ብዘይቀልዓል ከምኡ ስለ ዝኾነ እቲ ናይ ሃገረ ስብከት ድማ ብምንታይ ይመሓደር ኣሎ ኢልኩም ተሓስቡ ከለኹም መብዛሕትኡ እንዳለመና ኢና እቲ ሃገረ ስብከት መሓደር ኮይና እስካብ ቤተክርስትያናት ሞባዕ እንዳዓከብና ካብ ቤተክርስትያናት ኣባልነት ክፈሉ እንዳበልና ከምዚ ኮንፈረንስ ክነክብ ከለና ድማ ናብ ሓቂ ሓገዝ ንሓትት እሞ ዶኔሽን ንሓትት እሞ ኣብኡ ይሕግዙና ስለዚ ብዛዕባ ንእሽተይ መግለፂ ሓውና ሰለሞን ትሬጀረር ናይ ሃገረ ስብከት ብዕድል ክህወየ ብዓቃዕፅየ ይቐኒየኒ ታንኪዩ ከመልኩም ቀኒኹም እግዚአብሔር አምላክ ተመስገነ ይሁን ኣናቴ እንኳን ፀጋይ በዓልኻ ግብራይነዮ ኖኖታ ሓንሳታ ብልማንሲ በዓልኻ ግብራይነኒ ስለዚ ኤኒዌይ እቲ ከም ተሓዚ ገንዘብ ናይ ሃገረ ስብከት ማለት እዩ ምናልባት ኣይትፈልጥዎ እንትኾኑ ብዙሕ ነገር እዩ ዘሎ ብዙሕ ውጭታት እዩ ዘለና ሓደ ትፈልጥዎ ናይ ቲቪ ተዋህዶ ሃገረ ስብከት እያ ተካይዶ ካልእ እዞም ኣቦታትና ክገሹ ከለዉ ናብ ኮንፈረንስ ድዮም ዝኸዱ ናብ ዝተፈላለየ ናይ ኦሪየንታል ኮንፈረንስ ከዱ ከለዉ ሓደ ሓደ ከማን ሕጂ ከማን ናይ ጠበቃታት ኣለዉ ገለ ሕጂሲ ተሓገረሳት ብዙሕ ውጪ እዩ ዘለዎ ሕጂ ናብኡ ሽፋን ኩሉ ሻዕ እንታይ ንገብር ከምዚ ኣብ ኮንፈረንስ ክካየድ ከሎ ነዘውሪና ወረቐት ማለት እዩ እታ ወረቐት ከም ድሌት ሕጂ ንምሳሌ ቲቪ ተዋህዶሲ ተወሰኑ ሰባት ኣለዉ ከም 20-30 ዝኾኑ ሰባት ወርሓዊ ዝሕግዙ ማለት እዩ ብኸማይ ኣሳይድ ትካየድ ዘላ እስቲል እኹል ኣይኮነን ግን ስጋብ ሕጂ ትቕፅል ኣላ ማለት እዩ ሕጂ ኣብዚኣ እዚኣ ወረቐት ንሕልፋ ኢና ኣነ ብሕልፋ እየ ከምታ ንስኻትኩም ትደልይዋ እዚኣ ናይ ሃገረ ስብከት መካየድፍ ማለት እዩ ወርሓዊ ክንሕግዝ እንተደለኹም መርሓባ ኣብዚኣ ናትኩም ኢንፎርሜሽን እንትሂብኩምኒ ኣነ ኮንታክት ገብረኩም ምኽእለ ኣይ ናይ ሓንሳብ ሓገዝ እንተልኩም ድማ ኣብዚኣ ቦታ ኣለዋ ናይ ሓደ ግዜ ወፈያ ትብል ኣባ ፅሒፍኩም ክትቡኒ ትኽእል ኢኹም በቃ ኣነ ኣባ ወዲ ኣለኹ ዶክተር ሰረቓ ኣብዚኣ ተሓጋገዘኒ እሞ እታ ወረቐት ክንሕልፋ ኢና ታንኪዩ
ከመይ ጸኒሕኩም? እግዚአብሔር አምላክና ዝተመስገነ ይኹን። ሕጂ ኸ በዞም ደቅና ዲያቆናት መዝሙር ክገብሩ እዮም ንሓግዞም። ራይ ጸጋይ ዝረሳዕ ሓንቲ መዘኻኸሪት ኣላ ይቕረታ እቲ ብሮሹር ክትወስዱ ከለኹምሲ ብነፃኻ ፅብቕቲ ፒሮ ኣዳልየልኩም ኣለኹ ንነፍሲ ወከፍኩም ኢልና ኣሎ ፒሮ ምውሳድካ ከይትርስዑ ብኣግ ጌርኩም ከዓ ፀሓፉ መፅሓፊ ቸክያ እንደገና ከዓ ኣብ ኣይፓድ ኣብ ዝኾነ ክትጥቀመላ ትኽእል ስፔሻል ቱል በት ሓደ ሸነኻ ኣሎ ከይንርሳዕ እዚኣ ራእይ እምበር ካብዚ ቀፂሎም ድማ ዲያቆናት ደቅና ስመችያ ከይስየቡ ኩሉ ሃይለ ሰማያት እናበሉ ብያሬዳዊ መዝሙር ሓንቲ መዝሙር ክዝምሩና اسمك ياك يسجبه على سمايات ولك سبات لا هاليلويا ለእግዚአብሔር ለዘረዳነ ስብዓተ ንፍየኑ ለዘፈለጠ ብርሃነ ይረዳነ አምላክነ
ወመድኃኒነ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አክውቶ ዋልቦ ዋልሎ ለንጉሥ ስብሐት እስመ ጽድቅ ቃሉ እሙን ነገሮ ወርቱዕ ሁሉ ፍናዊው መንግሥቱ ዘለዓለም ወምኩናኑኒ ለትውልድ እስመ ኪያከ ይሴብሖ ኩሉ ሰማያት ወለከ ስብሐት ለዓለም ሃሌሉያ ለእግዚአብሔር ለዘላለነ ስብሐት ለዘበረተ ብርሃነ ይረዳነ አምላክነ ወመድኃኒነ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አኩቶ ለንጉሠ ሰማያት መጽድቅ ቃሉ ነገሩ ወርቱ ኩሉ ፍናዊው መንግሥቱ
لا تولد
መንግስቱ ዘለዓለም መንግስቱ ዘለዓለም ወመኮንኖን ለትውልደ ትውልድ ወመኮንኖን ለትውልደ ትውልድ መንግስቱ ዘለዓለም መንግስቱ ዘለዓለም ወመኮንኖን ለትውልደ ትውልድ ወመኮንኖን ለትውልደ ትውልድ መንግስቱ ዘለዓለም መንግስቱ ዘለዓለም ወመኮንኖን ለትውልደ ትውልድ ወመኮንኖን ለትውልደ ትውልድ መንግስቱ ዘለዓለም መንግስቱ ዘለዓለም ወመኮንኖን ለትውልደ ትውልድ ወመኮንኖን ሽራይ ኣብዚ ዘለናዮ ኮፍ ንበል እግዚኣብሔር ይመስገን ንጎ ብፁዕ ኣቡነ መቃርዮስ ምሳና ውዒሎም ሕጂ ካዕርፍ ቁሩብ ደኺመ ኣለኹ ስለ ዝበሉ ሕጂ ድማ ብፁዕ ኣቡነ ሲኖዳ ኣብ ማእኸልና ተረኺቦም ክንደይ ዕድለኛታት ኢና እግዚኣብሔር ይመስገን ስለ ዝኩሉ ነገር
በትምህርት መስቀል አቆሳት ሊቃውንቲ ሊቀ ሊቃውንቲ ዳንኤል ወምሃብ ዶክተር ዲያቆን ብርሃኔ መምህረ ይመልሽንኩ ሽግብር እግዚአብሔር ቀሽ ተስፋ ዓለም ሀገሬ መቀር ምስጢር ተኸስተ ብርሃን ወሆነ አቦታት ባኳንንቲ አዴታት ወዘራውዝር كمود محوات دياقونات أواد نحسن التفاصيل كملكم عليكم كملكم أنهم كملكم عنهم زي أبهر تنسى ونعرفوا وأزح مساون أفسموا زي كنا نتشان قاني السلام عليكم سؤال يبتها حواريات تمالي توديو أبزيخ أبسلام نبنيخاني زي أبهر نبزلت نبز ساعات بسلام بحال الناس بفورن بحوز نبصح الناس هيك ونسمعنا بصح يا تحنوا عليكم كما تكون لهم كل عبيد ناس كل تحدينا بجيكم أنا أخبركم جيكم كسي تتمثي تعملكم يومكم وسؤالنا وسؤالهم تمثل بعد ذلك يكون أنا كباهم كما أقولكم نحن ذلكم مالكم زم كما خسرنا كلهم يمري كما لكم ما يكونكم انتهي باللي هو سياسي ምዕራፍ 2 ቁጥሪ 23 ከመዚ ይዘርእ እግዚአብሔር እዩ ሆሴዕ ምዕራፍ 2 ቁጥሪ 23 ከመዚ ይዘርእ እግዚአብሔር አባታት ብነቀደም ክዛረብ ከለሲ كيف ዘርኢ ምድሪ ግበርካ ኢሎም ንፀርዎ ሓቀደ ዘርኢ ምድሪ ግበርካ ኢሎም ንፀርፉ ነይሮም ከተሙና በታስ ከምዚ ሓርቁ ከለዉ ደቆም ወይ ከዓ ከፀፅርሁ ልብሲ ድዮም እንታይ ይኹም ኢሉ ነይሩ ግን በቲ ሓደ ወገን ግን ኣዴታት ብቁሊ ገለ የብቆልያን ሓቀደ ኣሎ እንደ ብቁሊ ተብቆልያ ሕጂ ብቁሊ ብሃንሳእ ተኣኪቡ እዩ ዘብቆል ሓቀደ ግን ንዘርኢ እኽሊ ክኸውን ኣይኮውኒ ብሃንሳእ ተኣኪቡሲ ብቁሊ ኣይትኾን ስዋ ገለ ትገብረሉ ኣይትኾን መሬት ወይ ከዓ እንጀራ ክገብር መሬት መሬት ዘርኢ ንቐለብ ትኸውን ዝኸውን ኣይኮነን እቲ ሓረስታይ ከም ዝገርፍ ዘርኢ ግን ከም ንኩሉ ዝኸውን ንኩሉ ዘፅግብ ንኩሉ ከዓ ደረዊ ንኩሉ ከዓ ንዝዕንገለ ኮኑ እንዳይኩሉ ግን ይዘርኢ ይብለ ግልፅ ዘለና ዘመን በቲ ሓደ ወገን ሽግር እናብለና በቲ ሓደ ወገን ከዓ እግዚኣብሔር ነቲ ኣብዚ ዘሎ ናብዚ ወፅእ ዘሎ ህዝቢ ናብዚ ዘሎ ከዓ ተቐሚጡ ዘሎ ህዝቢ እግዚኣብሔር ናቱ መገዲ ናቱ ዓላማ ናቱ ከዓ ኣሰራርሓ ናቱን መሳሰል ዘለዎ ንመን ዝኩሉ ሰብ እዞም ኩሉ ምእመናን ኣቦታት ኣዴታት ኣሕዋት ክመፁ ከለኹም ሚሉ ኣይፈነየኩም ኣይፈንወኩም ንምንታይ ምሳኹም ከዓ መምህራን ተሰዲዶም ምሳኹም ከዓ ሊቃውንቲ መፅኦም ምሳኹም ከዓ ካህናት መፅኦም ምሳኹም ከዓ ዲያቆናት መፅኦም ምሳኹም ከዓ ንኣኹም ዝመርሑ ኣምሲልኩም እግዚኣብሔር ሕጂ እቶም ካህናት ወይ እቶም ሊቃውንቲ ንእሶም ሽግሮም ክፈትሑ ፀበቦም ከዓልዩ ዘለዎም ኣብ ምግቦም ዘልግሎም ክምበሉ ዘይኮኑሲ ንሳቶም ዘይፈልጦ መገዲ እግዚኣብሔር ብዝፈልጦ ዓላማ ነቲ ዘሎ ህዝቢ ከመይ ገይሮም ክጓስዩ ከመይ ገይሮም ከዓልዩ ንስሓ ቆልዩ ካብ እግዚኣብሔር ካይወፅኡ ክቅርቦም ድዮም ከፀምቕዎም ድዮም ተማን ኣብቃ ክረከቱ ድዮም ናይ እግዚኣብሔር ጥበብ ስለ ዘለዎ ወቲ ዘርኢ ንተባሃለ በረኸት ከም ምዃኑ ከመዚ ይዘርእ እግዚኣብሔር ከምዚ ገይሩ እግዚኣብሔር ከምዚ ገይሩ ዘርእ ከመይ ኢልካ ከይተዘርአ ዘንብብ ዝፈርሽ ስለዘየለ ናይ ግድነት ንኣኻትኩም ዝመፅእ ዘሎ ከዓ ብኸመይ ከም ትመሃሩ ብኸመይ ከዓ እግዚኣብሔር ከዓ ከም ትህነፁ ብኸመይ ጌርኩም ከዓ ካብቲ ሕጉን ትእዛዞም ካይወፅኹም ነብስኹምን ደቅኹምን ሂወትኩም ከመይ ጌርኩም ከም ትሕሉ እግዚኣብሔር ናቱ ጥበብ ኣለዎ ትሰምዑ ዘለኹም ኢኹም ምናልባት መላሴ ሓፃር እያ መኒ ኣይሰማዕካን ከትብሉ ንሓቀ ዓደለን ምሃር ነዋ መላሓሰ ኣይሃበንን በቲ ሃበኒ ጥቀስ ዘለኹ ኮን ግን ነትግርኛ ነተዛርባ ባዕላቱን ኣስተኻኽልዋ ነታ ናተይ ዝወፀ ፍረ ግን ሓዝዋ ነገርኩም ኮን ጠቕምላታ ይሃለወታ መሚዋ ኣለኩም እግዚኣብሔር ግን ንሳትኩም ኣብዚ ትመፁ ንሳትኩም ኣብዚ ክትርከቡ ከለኹም ንኣኹም ዝጓስዩ
كميد أمثال حالين كميد أمثال تنكب خابن كميد أمثالي أبوهم عن زي أمن كم مهنا تفلد مسهم يكون يكون نأخذ عبد النبي ما يسبت ما يكون زي سرعنا وين نجيب سخاية تسلم نجيب سخاية كل خلهم تقدرون أقدم المسلم هو هذا 5 على أي كم هل مسلم يصير شيء كمان إذا قلنا يبزين نايدي أهل السحلة استعصمنا هو ما يكون تقولون مثل منورين قلنا زي أبينا تزوين زي أبينا إسرائيل ما يقول إلسوني شيء زي أبينا يسبسوا خنا زي أبينا كم تحاسبون لأقوى بالوزن يتموس مريت آية مريت آية ولا كي يشكل وديرو أقدم يشكل زي أبينا وديرو كن إسرائيل ما كانت تسودو شقق حماس خلوا أقدم من مقدم مقدم تسألي كلهم يقرأ لمن يوسف سيدنا سدت يا هذا لا يوسف لا بس شيخ عبد الخالق قال ليس أنا حاضرا قال لهم دم صار لا يجي أبي سبب لا يجي أبي سرح لا يجي أبي كاني على ما ناس ما قلت له الله لا يسمع على ما لا يجي حاله تقال لي سمع الدران ناي مليونات على ما تزبي لبي أو سرقة أبناء زي المسير كايم كنت حتى ما يقول فلتر ويفلسف فلسفنا بركات لا يجي أبي فلتر لا يجي أبي أمقات فلان وك يا مسمارته سفير كان ويخا أديها كيت كالجو بدا أقدم من كيقول يوسف سيدو أفيس ما بتي أفيس ما بتي بس كذا مسوي كم حلو مسوي ترى لا يعني سامر هذا شو تلاقونه بس أنا وين أنت أقص جزء أنت أقص نقول بالنسبة للجزء عالم كم قال عيك كيلو كم سمع أم كهو أجزء محاضر سنة أنت أقص كسمنا تو بمخرتي كسمنا أو سوغا لودرة تتأممي زعمغي زما خلونيرون كل عالم عبتك تجري له هجين تاي تعرف إني كله لقوس نهار بعد كل عالم جزيخا كل عالم كان مريحا كل ما أنت عبتك هذا جزيخا هجين حتى ذا لوينون سنكن تاينون سنكن تاينون سنكن أروان شدشت المصحفتي إسرائيل ويرن إسرائيل كاني تقولون إحنا هنا نايزي أحب وتدلون هذا ساتنا لنا ثم خميس بس أخلا أنت أقص كاني أمكو سري شلونك إبراهيم بارد أساس قلت نقدم كاب هذا نقد أساس قلت كاب هذا نقد أساس قلت له أساس سبعة كلتن من جزينا سبعة أجين تابع سبعة كانت مالي من هيك إذا بلغت سبعة كلتن كاوتندي وثم قلت أما قلت سيد موتو أبي حبيت سبعة أجين تابع سبعة كانت مالي سبعة كاوتندي بس جزء شو نعرفهم أنت أقص أبي أمسكهم كابسائل أزازين كزين سدبرة سبعة كلتن كم سؤال خابز أصلا أما قلت هو خطأ عليهم فسبعة في أبي أصلا غير أصلا وشو بلت بربعت بها مشغل وزي تقول حتى حلو كمر هو لو سأل عايز يسمون توفوا ولا يسمون سمون بعد عندي معلم كم يراهم تولد دنقل كلها عم تولد دنقل كلها كم سنس كل يوم كسر فلان تعيلو سنتي إيش تاجي عشان أعرف شو عطى بس عشان تعرف عطى دنقل تولد قلت أنشوف تولد مريم علمه هذه ولا يكسبت علمه وعلم تولد بها شو كان عرباوي أبها حقن زي يرفض كواني خواني كأني له سميت مو تولد ما سميت يعني لماذا حقي بس سميت مو زي تولد سميتي زي ولد سميتي وهل تولد زي ما زي مثلا سميت ولد ماني تعيش تعمل الله الله تعمل الله سميت ولد ولد سميتي وأنا قلت بسبع أكس ولا يصير داخل تودي بعد مثلا سميتي كتولد باي تاوان قلت بسبع أكس ولد زي بداية إذا اختفى الخدم كل عبيد خام يصل السؤال نقول كذي بعد اسمه إن ترى مشهور يوم سلسلة عملت أكل أبغى أرجل تشكل حال فوتين اسمه ناقل ده ده اسمه صحافة زي كم صوت يوسف قديمه قبسي تسدله أبيت من قصة له على كان اسمه صحافة ناي إسرائيل أنت أبوس
سري إخوة زين كل خارج تمام وتبصر أبدا لما صحفتي بس مش جيجي أصل كتفق سدوانه واسمع صحفتي نقدر بنيات أو مثلا كسنة بس اللي أبي يرجعوا نانت أقوى شايلو بهم يجروا أبص يقول بين كسبهم تجارب سبب ليس أحد الله الشاطم ناي منفعات وإذا جبرنا وإذا نمن قص الناس سلطان جريهم إذا أبي يرجع شرح رسول ناتو أكايدا ناتو عملها ناتو أتعايا سلطان لا يسبب سرح نايز هنا ثمانية فلا عليه سلطان اللهم تمسك بس أبزين هذا سلسلة مس ولا غني إذا أبي هذا مس ولا غني شو مس ولا غني نايز هنا سرح لنا هنا كنا نبز مس ولا سلطان نايز هنا ترى سرح لنا من تايم فأنت هم يقدروا تكلم دولة جيزي السلطان السود فترة السؤالي تقوم رسول الجسم فتي كل مسلم هذا كله يكون بس عند الله سؤالي كل مسلم بالك الكون تيجي ذاك شيء أمن من الكون سب له أبيتي فاهمة هاي أمنت مهرانة ممكن أمنت مهرانة أش ممكن بس أنا خالني قلنا زي أحمد فقط وصنعوا على زي أحمد وصنعوا أملوهات وصنعوا أمن تزبي وصنعوا خاني زل العملة كاي تفر أقدم يحللوا ندخل مهران ندخل عليه نخاني كم يقدر يتحقق أقدمه مثل كم تيجي أقدمه يا أقول هني لا خلني أعمل ماشي نقول يا أقول صورنا قبل سنة دينه دكتور هنا يا أقول لا قبل صور كذا كن ديش سبي مهران يا أقول كله بدي يسيف أفريم الناس سلسان شو عطينا مهران سبعة بهذا لو أقدمه أبي قبسي مشوار ده يوسف أفريم من مناسين مشوار صحيح سبعة قدم سلسان شو عطينا مهران حقها سيد هو جوا إذا يقولون هكذا سلسان شو عطينا أجي يوسفن هذا أنا مناسي أبي أفريم سوس سبعة قدم إذا من 400 عام 3 من كل جزء كلهم قد أو مش حاجة نتسينهم 7 سنين نقد يمكن حاجة يمكن أول قولكم مسحف سيدي لو قاسم أريد قولكم نقول تترك مسحف هذا السنجي ما تيوس قلتري قن تركلنيا لو قاسم أريد قولكم إذا أتم قلت خليجي إذا أبي هذا تسمع إذا أبي حب هذا زي قن إذا أتم من فرح يبغى ما نفهم تزاين مثلا سنتين يقول زي ما خلاص مش شيء 4 مثلا طيب هذا السبب يرى بالليل ما يقصدين كم لب ولا كم لب وستين معناته تعيد مثلا بزحات صادقان دموع وحدات صادقان بزحات صادقان حتى كاسنياس بمخان لذي هذا يحزنون اليوم بزحات ياسنياس بمخان وحدات صادقان بمخانو لذي هذا يحزنون اليوم بزحات سؤال يقولون سلام يقولون حدنا يقولون أغراض يقولون قبل قبلنا يقولون عبادين يقولون هواي حفتي يقولون ستر نفسه بحزن يكون مثل ستر خبيرا إذا عمل الخبر بجمع خبري بجمع هونا بجمع فقري بجمع عني أمنت عملتهم كاب جزء فترة أبغى فترة كمان أبغى أبغى بس تمس أقوى سمعني دمس أقوى سمعني دق السبيل تفكرني يا سبيل بها خافت غير مثلا هذا خافت عند خوات مثلا بمجمع عمل فترة تاجر قبل تاجر زاب زيتين ما أفتاج ما خل جزاء جزاء بعرف أنا إذا جزاين زوي يقول زي جزاء أفتح وقتها جزاء بل أي نفس وكان وقتها أكنا نفس الجزاء مجمع أنا حقن تا سلاما هو نسعدنا أم نفس وكان هو نقط فترة الوقت سامع دلنا أفتح هو نقط فترة أو هو نقط الكبر الوقت نرب زيت إلا أبز زيت إلا قبل بخادي فترة أبز مثلا أبز دلنا حتى من منتج بوثاء ما يمرها بوثاء خطر كوالون هذا وين تكون كل غام
هذا وين اختكوا له تمشي وين يسوي مجمرة لازم دكتوراه لازم ساعة لازم أشمبري أصلا زي ناي مرس مرمرة ناي مرس من الرجال من تايد أحد هما مسكوا جزء كرسي من تاي ساعة مع نفرد الساعة معي نخلص الساعة معي نويد السماء أبيها من بيك عطولو كم ذا أنا بتاعنا ما يحد في خسر تذكر أب زمان أوي أكايد أقدون كم زين أو وين يلقون يقول نتوين تدخل متى ويني نسي أرانش تكون كارانشي نسي وانا دوم مثلا بوتا يقول أبدي بتعرفون أنا أقول أبدي بتي تقولنا السلام علينا جد خمنا في خط تقولنا بديش تقولنا هذا سبقاني كسد بالبرد نقل بمنفس أو نقل فأملاقنا أبتا جزء من جمران أبتا هو تفتر أمام جد بدل ما يصير صارت مثلا أو مثلا يقول لما هاي مثلا كنا بنقول أو ماشي يعقوب هكذا جن تبرني يقول أسمع أورا بوزاتاي أورا مسا أورني نيسيب يقول أفتنا أبي أورني يقول نسيت ذيك ذا بس تي مش أنت كم تروح تقولي أيوة يقول مثلا تاريخ سلطاني أفتنا أورا بينا وأنا أبكار خبرني دلنا يسأل مثلا دلنا تقول مثلا تميد دلنا سواء تقول دلنا وكاني شيم دلنا عادي شو كان يمسك على المسجد دبر الصغير كان هيك أنا ما أكلم مدري قلت له هكذا دكتور أنا أقول ما كمل هكذا ما كمل ها مثلا بس هاي ما بخلي مثل ها سمعت ما أخذنا دي أصبح هذا يسارم كريستوس سوال دولة سماين مدين دول سوال دول عم ناس دول عم ناس هنا ما أكلم ولا يسوس عايزين كده اللي عدد أمريكا دولتين أمريكا من يم أغلى زي كم بايدن والله كان ما أعرف سامرا أمريكا لما أغلى بايدن قالوا مثلا يلوم نو فشاف شو زي صين كريستوس كان يسأل بهذا بخلي مثل ويعني بما يلدي كوني سماين مثل ترى أملاك متى يسأل سنة ما كمل يوم يسوس كريستوس ما أخذنا لو كل فترة سمع دلنا ما كان المرء يسكت تستطيعون إذا أو برد مصر بزين قد ماذا داوي سبعان شاعة سبعان شمندن وسبعان شاعة الدنيا دلهم أبدأ نجزي أبي أدخل أبر أبدأ هاي أبر أبزم أول ما يروح الأوكا نبغى ناكل بس أتم كريستوس كل دلو كريستوس دلو أبريم دلو منير هذا خير تايم بدو داوي تبتلميز زي ما سبعان شاعة دلهم وسكا هو مني صار أنا كان كذا عرفت كذا حكيت حسين وسكا هو مني صار أنا كان عرفت كذا كم أولاد يسهل وحاطوا ذيك برم ذم كلهم صار كان ذم كلهم سمعتها ذم كلهم كانت كلها بطل أفضل ما تبي تغيره ما أبرم من أبي تغيره أروي سمعتهم ما أبرم كرست أرويتي ما تعرف كله أبدا نجسي أدا يتقبل منه صار كان سي أنا أروي سمعتهم من دلهم ما خمسة صار أنا بيس نجنا هلون مثلا كافتم صار أنا بيت نادي خمسة سنوات أنا بيت نادي ما أبرد أنا أبرد بس يكون ما أبرد كاين يدي أبيت نتعمل زرع أكلك والسبب ولا أبرد كان إذا وصلت أنا يحب وصل عندك له مسوات هلا مسوات تعدين من نمط أموت يلخد أنا أبصت أنزل أيوم مسوات أني كابلت متقاطع تدحني أيوم يلا خاسي أنا أبصت أنا غير أيوم تبس دكتور مالي يلا خا أما أبصت أنا غير أيوم مثلا تبس ها استثماري هو صبوا طاو شغال ها تشتغل استاذ هاي لاندا كذا هي الشيء مهندس هاي ترى أنا سيفلت بوات
زرا أقلك وسماء أولاد كان إذا أتقان يحل وسماء الدخل مسوات هذين الموت طبيت ما عرفش شمنت أو أصلت شمنت موبايل حنقول ما يمر حنقول ما له ما يمر زم ما له إذا خايف من هاي مواشات ماذي زموني مسحب قدس نتاي تفكروا مسحب قدس نتاي تفكروا أبدا حقن حق هنا حق عمران كله بوم سر دمرن سلا سلا شيء كله من أبس مسلا مشير سلا دم سمسمرن تم دورها تولد مسوسين وتحقن لازم نرى عواش تمسولو حق خوار مستقبل نمشي على تقرا مسحب قدس زي مسحب كم دس حف تجيبه سجا خلي بس جرا مركدن حق هنا حق عمران حق اللي رومي ما عرف كنت نهار بيبو وقت ياخذ هو حق مسحب تجي مداير سجا خلي بس بوتا حس سب دالا حالها عمر وانت سنبها بس المساس دا بس اكون دساس تحون قلنا دا صحفه دا مساس صغير هذا تاجروا او مسحب من فتيرو او تقول خالف فقيرو إذا سرق ولا جاب مسحب ولا مسحب تحون قلنا بيجي بلا خصم تحون قلنا قلنا بهذول ابز بس دي خاصيه تحون قلنا عشات كاسيتنا ما قلنا نتعمل لأنه نايك نتعمل عبد الله يجي زين وران بنا أكل سنة هو تسد بنا أنا والصبح نكر وتيجي حما أبو شلون نشوف ما أفكر ولا بلقي ولا سأل الله مثلا وتحما عمل وتسيب بنا بوار بنا يتعرفون بنا بنا كان هم صار عادي والصبح نكر المهرم أكون تحلف وتحما عمل هو نقول كم ذي سن أخونا مثل كاس أبينا كم ذي أمني أما يتخيل أتركس أحاول أتخيل دينكس كم خينا تبنا اللهم نزل كم زوينو لمن تايم سعودي وأنا أنا مسألة مش شايف شو أنا بتقول خالف حقيقة أنا هاي مروانا صعب ولا تسمع هذا يعني زول ساينس وأنت تسمع ما يعرف شو له زي دول قبري دول زي أبي أنا كم شيء فتيرو اللهم نزل كني ما أتفكروا مريضاس أمر عبسي كل شيء أمره بياك إذا أبي كني ما أتفكروا اللهم نعم شد شيء معطي إذا أبي حد ما أتفكروا حبابي كلهم كل شيء إذا أبي حد ما أتفكروا سبت أتفكروا كأو قبل نقول بهذا سرحنا سهل مهدا تاني سبت أسأل علامات أسأل كل تفتح تفتيو ما بيجي مرة ساعتي نفاس يهريو أسأل يهريو ما يهريو مريم سدر سماي مرة أسأل ما برهان فتيو كأول تاي دولا سرعة تاينا مجوز زاي سوني شو فتيو تفتيو ناس ما يبز مريو ناس فترة سنة تفترة أبتر سبعة وقت فريو هذا وكانس هذا فرمزي هذا بس ما يدهن زدر بيت هو دولا بس أبز هذا وكانس اللي يسقونه إذا تحبذي إذا مثلا ما يصير عليه وقت إصلاحات إنك تأخذ أزتي مسؤول يخرجه سوري سؤال سلاسة مثلا كابسل لسه كابسل لسه بهم قصي سلاسة كابسل لسه كابسول سوى سلاسة بهم الله مثلا ربحاني وقت إصلاحات وقت أسكتي وقت كله تعزتي من مسؤول يستفرغ فتبالبر فترة سمت فتيه كله آدم دي ما يجمع ما سبتيون أنا بسوي تفتيون كمين تفتيون كابتي نفاسن أساسن ماين مريسن كاو سلورن نبابيسن حيوانسن نفسن كد كاب حاب عربمشي وفلو هدولو ما نقول كابتي سيفتون آدم أي مثلا نيرو كابتي سيفتون آدم أي مثلا نيرو كاب مريس سلفان كاب مريس سلفتان كاب واسل سخفان مو أتوين تسيبه واسها كاب سماي نسرقن أي تروتنا تقولنا أتمنى سن أقول لنا سنة كاب مريس تقولنا هم ذي خش تعترف أي حد فيهم اللهم نزل وثبت أنا 50 مش أولا يا يكون 5 خطوة نقول أول ما شهر يعني كم يرجعون لت 4 سنين 3 عام كذا بقول أخوة سؤال غانم بشو أعتقد من أجل يقص يوتو فرق عندك برا مصر أنا تقول له لا ينبت هذا
ጓጉንቸር ጉርዖብዶ በረዶ ፅልመቶ ደምዶ መትበክርዶ ብሓብሳት ኩሉ ምስዩ ሓንሳብ ሳራ ምስዩ ክንደይ ወፅዩ ሓንሳ ይመስል ዝብጫ ደባሂብ ሰሎ ሰለስተ ዓበይቲ ጉዳይ ወፅዩ ሰለስተ ዓበይቲ ጉዳይ ወፅዩ 12 ነገድ ስለዝኾኑ በብኣርባዕተ ነገድ ብኣርባዕተ ሰለስተ ነገድ ይወፅዩ بحاجة بقدر يقول لي أوصل نقد بس حصل هون بربعة تلقى يوصل كم زاد له ما كان بس ها زي ذين بس هذا له بربعة توقني يصير عرفت بهم عرفت كم زاد دل كم صغير بس أخم صغير هذا بس خاني قلت دمنا كم سالون غيره أنت في الله سجل سياها أنت حسب البونسي دنترك على عليك كنت بس هذا أنت عدت ركاب زي سبورتين جاساتن هم نقول إيش ما سأني هذا يكون هذا دين ببين هذا يكون هم صار هذيك صار ثم سبورتين يعقل لا عدت ركاي هم نقولوا إذا من قرأ قرنا إذا تفتح كل يكون قرن بس مريت إيش أخوي أقوم من خير قفم من خير قفم كم لسه كون هم قوي هم قوي بطريقة مكاني إيش أنا وين برهان تخون قبل أوين كم نقول كم سلمى تخون بحالة دمنا خلا دمنا هم يلعبون سبكون فوتهم سجوا دم ما بدأت مسيح على الحكي إذا هم ذكرنا نرجع مسيح على المشالو الله المسيح فوتون يوم إذا مسيح بيجي بس دري أنا بس هو بيزحكي الشو كاني إذا بس ما درني سألا وين برهانجر يوم كاتم نتهب كركونكم دي كله بريوم كاني كم حوس ما يدلوا إذا حلوتوا وإذا دلوا خلوا عطل موقت خيبونهم فاتوا مدربنا سالخنا غيروا بما نقال تدمنا تحقق في وقته سنقل كايبلو بمدرنا تسيبو فعلمت سافر هذا قلت يوم كان مرات مرهم بقول يوم كان مقدم عطوا خيطوا عني سلاسي يقولوا كل ألفوا دمنا من أجل شو أتدمنا قريب سو فقال لي كنا مسوون زي أبي نفط رسل زي أبي هنا عرض الكورسم من نقش لكم نقول أبوهنا دخان ولا أبوهنا دخان كولادهم كانوا شراو قبلهم زي أبي كنا فطور شراي يقول كابسب سكابسب سكابساتين كابساتين سكابسون كابس حماس يفطور شراي اللي بالأبلغ كناني لسرتي فتحي برسي بس كنا فتح أنصار الأبلغ بدلنا جاجا غيرنا كنينو كزغنا كنا نازل خالين صوم قنادم احضرنا سكاتو خنو ولا مسؤوليتنا خالصة حسوم تأكاني وهم تديكونو وسبيت عتسب أبتسي خاد أتخايب سمكت هدول الخا إذا أبيك حماد ورد هداسي جنس من قسمة قسمة اللي فتحت أيضا خلنا من طبعاً سهتيون تخدونا نحكي على كان عمله فترو وهروح على عمله خير سيدي أنا أمسيات هاي اللي تعوز بصحفتي كم يجي الخمس مسوس هاي تعوز بصحفتي وتن سبعان 40 شيء عتن بصحفتي 40 شيء بصحفتي تعرفين هكذا تمام هذه يوسف الدخول دهر كريستوس الحين هذا 100 عام ثانيهم أما صحف لا توي بس ولا يعطي نقطة يوسف دابيد بعد ويكاني يوسف الدخول دينا يعود بهذا الدولار هكذا فضل يجي يوسف نبريات الزرب ناس عربات صحابي تزاجورين مسؤول ده لا عشان تشوفون أسرت هذا مصحفتي بلاد صحبات بهرانو أسرت همشة بلاد هذه ما أسرت همشة نبياتك سلسلة أبي نبياتنا أنا أصلا بحلا داني لا أبي أمتازون أبي بلاد توهم ساقهم بقوا بيتني أبتي بقوا أبيت تمشي إسرائيل تمشي دانيال مش نبيات أبو طرني مش صحفاتي مش بلداويت مش 100 قلت مصحف سولومون همشة إيوب زينا ما أقول أسير نهميان دانيال إيوب جاتهم ست حد مصحف جاتهم تابع 100 قلت بقى أول مصحف تبان سلسلة أبيت نبيات إسرائيل إرمياس إسكيل أبيت نبيات جاتهم دانيال أبيت يتقصر انتايو كسبان قد يسوون دانيال أبابيلون تدرس مصحف سلطاني سعراويان مصحفتهم تأمرون أما أخل أحدهم سمز قوي
عبدهم كانت صحافة سيدرس أنه وينو بقوا مسح شيء مقبولهم عبدهم تصحافة جن أي قبولون يعني سلزي معناته هري 100 عمل مثلا جماعة سبت هذا وأنا من مرة دورت هذا الفين ولا أنا يوم هذا الفين هري 100 عمل أقل المصحف تاعهم أصرت حمشتين سلس عبيتي أنا أصرت تاعتهم نايشتو هجين هبات أكون تيم كفولهم أكل تيم بمجي ما فلو طيب بحر قدمتن دهرت بحر كم دهرت غني أكل تيم كفولهم طيب بحر عبيتن دقيق بحر كم دقيقة أطعن طيب بحر أكل تيم كفولهم كلمة صاوي ده صاوي بحر كاب هاجين سأعمل كذا ده صاوي بحر هلو كابي خوش يجي مكادروس أتي أبدي له بتاعهم قلت يا أخوان ده أبي الدكتور سوسيا إرمياس عبيتني بيات قبل تنبري وانتايو عبيتني بيات ما نسخن ده انتايو أبدين إساياس بهذا الزمن دينا إساياس ده بعد درك حديث بعد تنبيتهم دنقلت ول ودن بسان ودلهم بحس أخبار اليوم تمنى قلعان بحس أخبار اليوم طولان بقي مثلا أصلت هذين سميت إساياس هذا نزل لطفل أمين بقول لي تسألون درك حديث مرة دنقلت ول برخان شيء والسمي أمين بقول درك حديث مرة إساياس نبي تمنقسي نبي نيرو أبدي يقول نهجت أنا هجر سبيرو درجة هذا الله يا حسن كم ديرو نهاية تلميذ إساياس ما تعرف نين كنا معرفة 4 شد الشن يا أخوان 4 كذا 6 شد الشن هو إساياس بدن أصلا شغلت هذا لكن بيان مخلي تميزن إنسان حمشتن قطري يوصل الحفظ مع كان صحيح ثاني سيجي إساياسي لازم أصلا قلت لك أنا بيان تني إساياس لك أول بلس فالتميتن إنسان شدشتن قطري يحرفهم حبيتن عشان بقولوا بزمن بعدمه زي كونت ببرانا عشان بس صحفوا حد صحفوا بزيد أنا هذا نبي خاب هذا نبي بس يكون نبي مالك بمسؤولية نبي مالك صادق يكون ألو نبي مالك صادق يكون تزارع باي ماشي أصلا يرمى هذا هذا تنبي لنا قصص منه والأكل ظهرك من هو معنا سويس حديثات ما بتاعته تقوم لهم زغازي زي مرأة مسمار أو تقوم لغاريا اللهم ده مرأة مسمار أو ذي أو كان مرأة بيتهم جنة مرأة خلي بدي أبي لو أقعد أمتي وتزودي أقعد أمنا وتزودي سيدي قاعد أمتي بتونا يجي أدرس بقول زي ثمر أسكت أطول زي أبي درس كاسي تهار مماني من تهار بكام هاي تقوم ناسي وزي مثل ما بتا دوت كل اللي يكون مثل ميت مالكم ودس أصلا ما يتحرم كيف التي ولا عندهم تفرقته بس تحرم تفرقته شو يدرس أنت دي فرقته مش أساس كذا زي بس نقول شو تنبه لنا كل شو مش حاول بس عفتها تتحازين تنبه لنا من نقرأ أقرأ كذا تخمن ده كلام بس عند هات قطو شدش بس شدش المرات سكيت الآيات أنتوا جوه تقط بس عشان مسارات بزين سلسلة واحد كون واحد حنت ديتات سمع دلهم حنت مسألة قاصر كنت حد قال لنا ياخذ من المير لهم قال لنا هو نحتي وشا بس ما كله عبد الشام حنت جاي بس قلت لي حاسكتي حاضر تاريخ تقول لهم الله يوم لا هم كانت عاد سلونه كل شيء حديثات كان عندنا حديثات نقول أنا أكلم نسيت قصة أنا أخن سبحان الله أنا أخن
لسرح صغيرة كله صغيرة كل ما أكون ليس فيها كن جن كان قلت تفخفل من فسوق الله سيت أنا هذا كنا خا أيرغني موت مقابره هانت سبيت سريع هذا سواء بقيش أخيدو كيدو في بقيش أخيد سواء أخيدو هذا خدمة عتي كم نيل ما يكون يبان كنا ما يقد فات بسولي كنا بس مع عمتات أوارحات عشان نصو جالسن كأ قلنا تعادي يندرك عندن سمن إلى هذا السبيع وسوش اللي أنا ما بس كذا يعني بغلي أكيد بجمل بس يرو وشون ده أنا مسؤول شو بس إذا بس سياسة تجمعنا أو تجيبون السوي تجري سياسة سقطة سقطوا سقطوا يفجو حجوا لا مسيو كذا مسيو أمس قبلوا مسيو كذا مسيو الساعة كذا سبيع نلا الساعة قصة فوتانية أي حاجة سلام ده صبر ده شو قصة فوتانية قصة فوتانية أتون قصة سياسة فوتانية تعالى قامت وصلت أقول شو لقنا حديثاتنا يعني تقول سنة مسؤولة كنتش كان فتاش تعمل أي اللي هو هنا هكذا كنتش كان من أيك نتحم كل ناس كيف نعمل أبان كسيالو هركسين الله هجي إيه تبغى كنت بس ما يتم السياسة ليه يا ابني هذا مكان أنا ابن بلد نيرو هذا على البس يخطب يسوع أسوي تشتم مسيرة سلم قصص اللي تفضل مسرعتهم أنا بقى خاص بيها نشوف عبد الله بلد نيرو على عيله بس أبز مسجد أبز مسجد سبت شو كم مسجد كسل لا تسوي هجي بس شو قلت أقول بس سويتي أبيش مثيرا وهذا أتدي كم زيادة أبز خمسة اسمه يعني إذا أبز تجيب إلى خد بلو خد صبي بس كم أي هفرح عنه سبت مش مسؤولة أتوقع أي قبرني شو ذا بدي تعال قصي أي قبرني أكو في عندي وزاد الله أقول أخاف من الله أتوقع أي قبرني أقول يا شكل أمشان أمشي أتخلى بيعرف أو ساتن أفتكر أمشي ساتن سنكاري أبلنا وعايز حقي سنكاري تبع بالكاري أنا شو ما قدر أرجع سويتين هو حقي نص عشان شو هذا كن أرجع كمان كاتفاق مثل كني على سن شو السماء أخذ اليوم ساعة ساعة ولا نعمله الرأي تقرم نقري بسم الله أول ومنفس قدوس هذا أملاك آمين قرب دخم يشمت بصلاة مسلسي حانت مزبور حانت قلت أنا نزمر إتقدفنا وإتمننا إتقدفنا وإتمننا أملاك سلام رادعنا أملاك سلام رادعنا أملاك سلام رادعنا أملاك سلام رادعنا إتقدفنا سكر إتقدفنا إتمنى أملاك سلام رادعنا أملاك سلام رادعنا أملاك سلام أملاك سلام رادعنا كدفنا وان كدفنا وإتمنى إتمنى سلام أملاك سلام رادعنا أملاك سلام رادعنا أملاك سلام رادعنا الرأي እግዚአብሔር አምላክ
ዝኸበረን ዝተመስገነን ይኹን ከምዚ ኢልና ክነመስግን ከምዚ ኢልና ቦታትና ተማኺልና ቃል ኣምላክ ክንሰምዕ ግዜን ሰዓትን ዝሃበ እግዚኣብሔር እሞ ደጊምና ንዑ ክብርን ምስጋናን ይኹኖ ግዜ እኳ ዳርጋ 15 ደቂቃ ተበሊዕኒ እዩ ምስተኻኣለ ግን ድሓንቲ ግፍቲ ክፋቢለ ክሓልፍ እግዚኣብሔር ኣምላኽ ዝተመስገነ ይኹን ኣጋጣሚ እቲ ውሃብ ዝቐነ ትምህርትታት እተን ጥቕስታት ናይ ሕዘ ዘለኹ እምበር እንታይ ጥቕስ ተጠቒሱ እንታይ ተማሂርና ብዙሕ ኣብ ዝቀነኹን ጉባኤ ስለ ዝነበረና ኢኻ ስሞ ሕልፍ ሕልፍ ክብል እየ ማለት እዩ እግዚኣብሔር ኣምላኽ ክብሪ ምስጋና ንዑ ይኹኖ ሕራይ እምበር እስማዕ ዘሎ ድምፂ ፅቡቅ ከምዚ ንሪኦ ዘለና ኣብ ርእስቲ ኣብዚ ሰሌዳ ክወሃበና ዝቐነ ኣርእስቲ ትምህርትታት እዘን 4 እዚኣተን እየን እዩ እታ ሓሙሻይቲ ከዓ መደምደምታ ተባሂላ ንዓይ ተዋሂባትንላ ስለዚ ካብ ነዊሕ ቦታ መፂና ክንደይ ስራሕ ገዲፍና ክንደይ ነገራት ገዲፍና ኢና መፂና ክንመሃር ኣብ ሂወትና ለውጢ ከነርኢ ስለዚ ሰሚዕና ጥራይ ከይንኸይድ እቲ እንመሃሮ ሒዝናዮ ክንከይድ ናይ እግዚኣብሔር ኣምላኽ ፍቓድ ይኹን እቲ ቀዳማይ ኣርእስቲ ትምህርትና ዝነበረ እንታይ እዩ ፍቓድ ኣምላኽ እንታይ እዩ ብሓድነት ክንከውን ፍፁማን ክንከውን ርግፀኛ እየ ብዙሓት ኣባ ጠቂሶሞ ክኾኑ ይኽእሉ እዮም እናሓድሕዳ ስምምዕ ዘይብላ ቤት እንታይ ዝብለና ቃል ኣምላኽ ትፈርስ ገዛ እቲ የዕኑድ እንተደይ ደልዲሉ ነቲ ብላዕሊ ዘሎ እንተደይ ክሕዞ እንተዘይክኢሉ እንታይ ዝኸውን ይፈርስ ስለዚ እምበር እምነትና ሕብረትና ምንታይ ክንፈርስ እምበር ቃል ኣምላኽ እንታይ ይብለና ፍቓድ ኣምላኽ እንታይ እዩ ብሓድነት ፍፁማን ክንከውን እቲ ካልኣይ ዝተውሃበና ትምህርቲ እንታይ እዩ ንሓድሕዳ ዝተፈላለየት ቤት ክትቀውም ኣይከኣላን እዩ ማርቆስ 3:24-25 ሳልሳይ ሓደ ምእታን ክንከውን ሓደ መንፈስ ሰተና ቀዳማይ ቆሮንቶስ 12:12 ሕዝዋ እንታይ ትብል ቀዳማይ ቆሮንቶስ ምዕራፍ 12:12 ብዛዕባ ነብስናን ስጋናን ክገልፅ ከሎ ቅዱስ ሐዋርያ ጳውሎስ እንታይ ኢሉ ከምቲ ሓደ ስጋ ብዙሕ እንታይ ዘለዎ ብዙሕ ኣካላት ዘለዎ ሓደ ክንሱስ ብዙሕ ክንሱስ ሓደ ስጋ ዘለዎ ክርስቶስ ከዓ ከምኡ እዩ ንኩላትና እምበር ሓደ ዝገብረና መን እዩ ክርስቶስ ጎይታናን መድሓኒናን ኢየሱስ ክርስቶስ እዩ ስለዚ እምበር እቲ ስጋ ብዙሕ እምበር ሓደ ኣካል ኣይኮነን ኣብ ፍቕዲ 15 እንታይ ይብለና እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተበለ በዚ ዶ ናይ ስጋ ምዃኑ እንታይ ይተርፎ እዩ ንሕና እኳ ከም ሓደ ስጋ እንተተመሰልና ኩላትና ሓደ ኣካል ሓደ ስጋ ኣለኒ ኩላትና ብክርስቶስ ከዓ እንታይ ኢና ሓደ ኣካል ኢና ማለት እዩ ካባና ሓደ ኣካል እንተተፈልዩ እቲ ሓደ ኣካል ይስቀ ማለት እዩ እንታይ ዝብለና ቃል ኣምላኽ እምበር ኢድ ናይ ኢድሲ ኢድ ኣይኮንኩን ክትብል ከምዘይከኣላ ቃል እግዚኣብሔር ዝነግረና እሞ በዚ ቅዱስ ሐዋርያ ጳውሎስ ትሕት ኢሉ እንታይ ኢሉና ፍቅዲ 13 ሓደ መስተ ሰተና እንታይ ዓይነት መስተ እዩ እዚ ሓደ መስተ ሰተና ንሱ ከዓኒ እቲ ብጥምቀት ዝረኸብናዮ ሕብረት መንፈስ ቅዱስ እዩ ማለት እዩ እቲ ብክርስቶስ ዝወሃበና ውልድነት ንሱ ሓደ መንፈስ ሰተና ኢልዎ ስለዚ ናይዚ ኮንፈረንስ እዚ ኣርእስቲ ትምህርትና ምስ ዘርዘርና እዚ ኩሉ ምስ ተዘርዘረ እንታይ ይመፅእ ይሕወሓት ሓቢሮም ክነብሩሲ ክንደይ ሰናይን ጥዑምን እዩ ማለት እዩ መዝሙር ዳዊት 133
تقصندي تمايركم يخبر قصني تقصندي تقص حاده سلازي أبونا داوود دا يقولنا ذلهم بار إنه يحوان حبيرون كنورو حبرة اندحر زي الله كريستوس ونا ما خلنا الله خنبل أين خلينا مالتي أبوتات أديتات يحوات حد بزي قدس فلياتنا بزي قدس حساباتنا قل إلنا قل أبتي بندز خنا كريستوس حد مخنا فلت يقبلنا اتي نايلومي أرسطو هاي بنزلون تايزبل نتي حبرة منفس بمعسر سلام جيركم كتحلوا تقعدوا سلازم بار أبزد حرينايو حبرة منفس دبل كنستهل يقبان تاي حبرة منفس فعلا نملسو معسر سلام انتايو كتحلوا اتقعدوا زبال قدري يدليو مالتيو نزي نحبرتنا أسرو زخيل سلامنا إكزيابيهر انتا يدليو مالتيو قلس قدري يدليو مالتيو كايتا قادلكا عود حارنت ايركبنيو نابنت كنديك ايعتن كندي ابوتاتنا ديتاتن وفينا حارنت صدق رخي حدنا رخيمنا ناي بدر حدنا رخيمنا اوكي لك الحكم بار نزم عسر سلام زخ نروحبو انتا يدلينا مالتيو قلس يدلينا زبدلتنا قد يفلق نبل زبدلتنا قد حد يقلقا نبل إذن وعلو قالسي نوعلو سلازي تنكف كبلن ديال اللغة رأستي نوسان رأستي سبكتنا انتاي نمنتايو اتحبرت منفس مأسري ددليو نحدا نقر مأسر ددليو نمنتايو كوش المال نمنتاينا نزي حبرت زي بحبرة منفس نزي حبرة منفس زي بمأسر سلام كناسرو زدلينا سلام كم صنع مأسر خوينو كقلقلنا انت خوينو رابعي ازي مأسر سلام انت زي حالينا يو انت يقاتمنا سلازم بار هذا نقر جوز نقر نقمت أكد مينا نابنت حانت معدون تمسكينا يا إذا معدون فلتا دينا أدهان فلتا يعني نقول لك فلتا عمري معدون مينيس بروم يزبالو زعدي مخسري مالتين معدون يس بروم حجي نايز عدي قات راني فين مزروبنا عدنا قل كسريلنا ترى ندليو خنا تايدليو ما سر يدليو تري مع سري قرنا انت زي أسير نايو كسر كلنيو سلازي نازي بتنقز رخبنا يو حبرة منفس بار دول دخونه اتمسري يدلينا انتاي تمسري كريستوس زابنا انتاي بما أسر سلام غيركم نت حبرة أسر وقلنا حبرة مسمى بار فللي كيمسي نزخ أسرنا تقل انتاي لنا بما أسر سلام غيركم بسروه مبار حدا نقر نعصر انتايو كتسنع كتنكر فهقيبل كترنف إذا حبرتنا مبار نابنت نايلو معامد كوينو زيابير يمسكن حبرت بتخسيانات غيرنا إذا حبرت زنبار بيتخ السرز قبور إذا حبرت زي زيابير مسكن أملا هاد جزينا استجبرنا خنا مسجري جبانا نزي حبرة منفس بار نتايد اليوم كتنكر كتسنع فاخيبن كترف نتايد اليوم مأسر يد اليوم بالسؤال سلام كريستوسي قال واحد يد سلازي اتيز السر ويكاتنا حبرة منفس كسألنا كبرت فحكيبل إتأثاري ويكا سلام ذهبنا قويتا فيدلينا حلوا يدليو كنعقبو يقبعنا هذا سب حدري هيبكان تخيدو نتحدر تحت قبرا يتبصم لك مغنيات حدريها ويكا حدري قبل يفعل لك كومندين كلنا نفولت ديزي
حدا سب حدر خبكا قلو وي تقبلك تبصح لك تفصم لك تحبر ويكا قبل يبلكان مالتي قويتان بارنتايو اتمسر حبرتنا كاب قويتان رخبنايو اتمسر خبر رخبنايو كريستوس ذهبنا كاب كريستوس ذهبنا مأسر جبنا حبرتنا أسرو قويتا يدقفنا قويتا أو يوحنس وانجيل معرف 10 4 20 شبعات انتهي لنا سلام أحد يقولكم الله سلام يكا هبوكم الله إذا تقصزي كل هذا نفوت أزقر مركم أبزا جزا 9 شمونتن كام بيتي نتقصزي في السبيل لنا إتك قبول أجر قرنتاي كم يقدر كاتب حزين مالتي نسلام نزمة سر زنبار إذا حبرت زق السر أنت ناقينو كتنكر تسألنا كبرت أخفري تناقينو تايد ليو دول ما سر نسخة أنتاي ما سر دلو سلام أملاك مالتي سلازي بتخاف قويتها استقبلنا يو حدري كان صنعه كن حلو انت خيلنا ترايو تحبرت بوتا رقيبو كحلو الناس قم تمليسو سلازي اتخال عينت منتايو نمنتاينا نزل حبرت منفس بمأسر سلام الناصرو واي كم تقول تصنعقي أبصلي نزلو نزنبرو زفاقر فح نزولو زترنف زكب نزحارقو نزرحاقو زقرب كلتا نزنبرو حدا زقبر سلازقنا اتمأسري كدل يقبو أبوتات أديتات يحواتها قدس هاريا باولوس اتهقبو زقبوهم لخريستوس مسامل نابرسوس مسقربهم اتم أحزابن اتم إسرائيلاويان اتم نايك زياغير سباتن اتم أحزابن مسعارقهم من تحيل هاريا قدس باولوس إذا حبرت إذا كيتأفئ إتي أمناتكم كيتأفئ إتي كريستوس ذهبكم بكريستوس روحكم حبرت كدل انتاينو إزي نخلتين حدا زقبري سلام ناي اتماسر منفس قدوس تايقين دلو سلام مالتيو سلازي سلام كسألنا مأسرو خينو خقلقل انت داخل انتا يدلينا زتمهارنا يو كننقر سمعنا يو كننقر كنفتصم يقبعنا معناتي سلازي قال እግዚአብሔርኩም ይዝብለና ሐዋርያው ቅዱስ ጳውሎስ እንታይሉ ነቲ ካባይ እናሎ ሐመን ካብ ገዛ ርእሱ ነቲ ካባይ ዝተማሃርክምዎን ዝሰማዕክምዎን ኣባይ እውን ዝረኣኹሞ ቤተ ክርስቲያን ከምዚ ኢላ ክትቅፅል ቤተ ክርስቲያን ከምዚ ኢላ ከተምልኽ ዝገበረ ኣምላኽ نوبنا أو نقص كنذكري قبعنا. سلزي كابوتاتنا أن مهارنا قرنتاين بعد إتأمنت إتفصل عنا زغل سلام أملا إتفتي إترتعي. هاري أرسل الله دايت بلولن باري نتي استمهاركم استمهارنا يو كن سمعنا يون كابو زرعنا يو كن قبر قويتا يدكفنا. قويتانا إزي قبروامو أملاك سلام مساقاتكم خونيو إذا فيليبي 4 تريوا انت إذن إذي قبروا وموني أملاك سلام كا إتمأسر خاهن كوهاوكم يمسعون خوني لنا زكارياس كاهن أبتي لوقاس وانجيل معراف حالي انتدا أمبيبنا ينتا إذن إتمألاقسي بزعبا يوحنس كل يقبلوا خلوا نتقال نتنسمعه بزي مقبارو انتاي خوينو عباس خوينو سقعزون لليوحنس عباس خوينو سلازم بار نتمع سري حبرت كنشبوتن تنا خوينا استمهارنا يون سمعنا يون كاب قويتان كاب قدسان درخبنا يون سمعنا يون تمهارنا يون نقرات نان قبرا لنا كنفسم علنا تلي فسيمنا قال حبرت عفون تيخون ربطاتي أديتاتي حواتحات سلازي يعقوب هاريا حادق اللي تسران قلت تايت لنا قبرت قال كونن بري ها لومي زقر موكم
ሰብኣይ ሓደ ነጋሪ ከኣለ ኣይስተሳዕነን እኳ ደኣ ኣፀባቢቕና ንሰብኽ ግሩብ ዝኾነ በቃ ትሪኦ ብልጭልጭ ብዝብል ነገራት ግን እቲ ዝተምሃርናዮ ካብ ክርስቶስ እቲ መእሰሪ ዝሃበና ሕድሪ ሰላም መእሰሪ መንፈስ ቅዱስ ንገብሮ ዘለና እዩ ማለት እዩ እዚ ባዕልና ንምልሶ ሕቶ እዩ ገበርቲ ቃል ርእስኩም እናመርመርኩም ሰማዕቲ ጥራይ ኣይትኾኑ ገበርቲ ቃል ክን ይብለና ቃል ኣምላኽ እሞ ገበርቲ ቃል ክንከውን ይግባአና ዝገርመኩም ነገር እቲ ዝተምሃርናዮን ሰማዕናዮን ክንገብር ተኽእሎን እንተዝነብረና ነይሩ 16 ዓመት ዝኣክል ኣነ ናይ ጳውሎስ እየ ኣነ ናይ ኬፋ ኣነ ናይ ከምዚ እንዳበልና ኣብ እንታይ እናፀኒሕና ኣብ ዝርግርግን ኣብ ምፍላይ እናፀኒሕና እግዚአብሔር መንፈስ ቅዱስ ፈቂድዎ ግን እግዚአብሔር ይመስገን ሕብረት ሂብና ሕብረት ጌርና እዚ ሕብረት እዚ ከዓ በየን ዝሕሎ ሰላም ካበይ ዝርከብ ሰላም ኣቦታተይ ኣዴታተይ ኣሕዋተይ ሰላም ኣይግዛእኒ ይግዛእ ድዩ ተዝግዛእ እሞ እቶም ገንዘብ ዘይብልና ይምገዛእና ሃብታማ ጥራይ ምገዛእኹሞ ነርኩም ስለዚ ሰላም ካበይ ይርከብ እንድሕር ኢልና እቲ መሰረት ቂምታ ፅልኢ ምፍልላይ እዚ ኩሉ ትዕቢት ኣንነት እዚ ምስ ወፀ ጥራዩ ሰላም ክንጭበጥ ንኽእል ብጣዕሚ ክንንቅር ኣለና ስለ ዘንበብና ስለ ዝዘመርና ኣብዚ ኮይነ ስለ ዝለፍለፍኩ ንፀድቕ ከይመስለና እቲ ክርስቶስ ዝበለና ክንገብር እንተዘይክኢልና ስለዚ ቅዱስ ዮሃንስ አፈወርቅ እንታይ ኢሉ ሲ እቶም በዓልየት ብዝተፈላለየ ጠባያት ዝተፈላለዩ ዓብን ንእሽቶን ሃብታምን ድኻን ቆልዓን መንእሰይን ሰበይትን ሰብኣይን ኩሎም በየንም ዝውሰዱ ይብለና በቲ ረይዎ how was this unity preserved in the bond of what peace እዚ ካብቶም ናይ ቤተ ክርስቲያን ኣቦታት ቅዱስ ዮሃንስ አፈወርቅ ዝፀሓፈ የንቢበ ስለዚ እዞም ኩሎም ብከምዚ ዓይነት ፍልልይን ብጠባይ ድዩ ብዓልየት ድዩ ኣብ ሰብኣይን ሰበይትን ኣብ ቆልዓን ንእሽቶን ዓብን ደሎ እዚ መእሰሪኡ እንታይ ኢልዎ ሰላም ኢልዎ ሃርያ ቅዱስ ጳውሎስ እንታይ ኢልዎ እዚ ኣብ ፊልጵ 4:7 እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ እዩ ይብለና በዚ መእሰሪ እዚ ንልብናን ንሓሳብናን ይሓልዎ ፊልጵ 4:7 ረእይዎ እቲ ካብ ኩሉ ኣእምሮ ኩሉ ፍልጠት ክንደይ ትሕዝቶ ካልእ ክገብር ዝኽእል እግዚኣብሔር ዝሃበና ኣእምሮ ኣለና ካብዚ ኩሉ ነገር ዝበልፅ እንታይ ኢልዎ ሰላም ኢልዎ በቃ ብዘይ ሰላም እንታይ ክንገብር ንኽእል ምንም ጎይታ እምበኣር ንሱ ስለ ዝፈለጠ እዩ ብኣፍ ቅዱስ ጳውሎስ ነቲ ሕብረት መንፈስ ብማእሰር ሰላም ገርኩም እንታይ ገርዎ ሰርዎ ሕብረትና እምበኣር ሎሚ እቲ ጎይታ ዝሃበና መእሰሪ እንታይ እዩ ሰላም ሰላም ዘይብሉ ሰብ እንተልዩ የለን ኣብዚ ሰላም ክገብር ይቕረኽ ክብል ዝኸብሎ ሰብ እንተልዩ ዝገርመኩም ኣብዚ የለን ኣብ ክርስቶስ የለን ምክንያቱ ክርስቶስ ናይ ሰላም ኣምላኽ እያ ክርስቶስ ናይ ሰላም ኣምላኽ እዩ ወናኒ ሰላም እዩ ክርስቶስ ዳስ ዋይ ይኹም ኢልና ሰላም ሂበኩም ኣለኹ ዝበለና ማለት እዩ ስለዚ ኣብ ኢሳያስ 48 ፍቅዲ 22 ክወስደኩም እየ ቀዲሙ ዝረኸበ ቀዲምና ሓደ ሰብ የንብበለይ ተዘይኮነ ኣነ ቅድመኩም እየ ኢሳያስ ትንቢት ኢሳያስ ምዕራፍ 48 ጥቕሲ 22 እንታይ ዝብል ሓጥኣንሲ እንታይ የብሎምን ሓጥኣንሲ ሰላም የብሎምን ሓጥኣንሲ ሰላም የብሎምን ኣምላኽ የብሎምን ማለት እዩ ስለዚ ሰላም ክህልወና ኣምላኽ ክህልወና እምበኣር እንታይ የድልየና እቲ መእሰሪ ክንጭብጦን ክንሕዞን ክንረኽቦን ኣበይ ይርከብካ ክንደልዮ ይግባአና ማለት እዩ እግዚአብሔር ኣምላኽ ይደግፈና ስለዚ ሓጥኣንሲ እንታይ እዩ ሰላም የብሎምን
أبيتنا سلام انت زي هاليو أبيت كريستياننا سلام انت زي هاليو أبهاجرنا سلام انت زي هاليو أقرابتنا سلام انت زي هاليو كلها تاينا نشجر ويتها كنشجر سل زي دلينا بعد سلام قرنا نحبرتنا خن أسرو يزنا أب إيوب 10:5 أربعة تايب لنا رأسي ملو علميو شكانون بكل قطر زمانو يتشنق زفره دهاي على أذانو يقوينو يدي دحانا اللقوخ بالكلو مطفي متص سيفي صناتو اللومو كاب سلمان كملت تسفا يقولون أبيكم مو يركبيلو هلو من دابلت انجرا يدلي مع سلمان أبطغى إدو كم زلو يفلت سببان شنكن يشبرو كم سلوف نقص فينهم يودكوين إزي ناي حادة سلام زي بلو اتمأسري نتحبرت كأسر زغل سلام زي بلو إذا نقرأ زي ودكم أبوتات أديتات حوات كابزي إحنا سلام إذا ما أسرز أنت زي هاللي بقى كابز تحك زي خنا ملت عين خيلنا ترى عين مودات ودي توهاون تقصد نشتين يا رب جزء مسيركم لا يخلص أسكن تحكوا ده في يكون ربع آخر ساعة ولا نمشي إذا ما أسري سلام أنت زي حالنا يو أنت يقعد من مسلكم قدوس منفس برخوس منفس يتكع قدما سامويل 10:4 10:5 أنبيبنا تاريخ نردايو سلام بفرحي يتكع ناي آدم نايوان تمرتناي صدقي بحق تكع هيوت بموت يتكع قال أملاخ مبار إذا كله قبل لنا خيفصم نحبرتنا بمأسر سلام كن أسرو يزنا يمو كن فصمو بيتا أكبرنا سلز مهارنا سلز معدنا እግዚአብሔር ክብሪ ምስጋና አምልኮ ነው ይሁን الرأي كم يسألني هنا هم يسألنيكم وانا حج الرأي زمون ده كانت نزا مدرها مسحاسكما ناي ساعات مكوت صار تشجريهم زبل نجر سلز مسألنا هنا بزخنا متن قاطان هب ساعتكم حلو نقولنا نزخنا أبيك شري بقنا ساعات ودي قلنا هذا سلازي مستقزي من تفن كيد حجي وازما نجمرينا أقوتاتنا لو بمرقيتا دانيال وازما لا كنات بسم الله والولد والقدس العهد والله بقدس لا شنزع أبو لا سنبه لقدس لا محمد لا شنزع كل شان جيد اسمه مريم سيدنا سلام عليكم سلام عليكم أبينا شريك الإسلام السلام عليكم ذاك اسمه الله بجسد سرج
كريم hasta más aquí. سلام جماعة سلام احنا ما شغلنا ايش لا شيء من مرتبط يوم عملنا يسمى الله محبر الدنيا محبر السقام محبر السماء محبر العباد محبر الأطفال قدس من فصل أخذنا أول زمان سمعت أول زمان سمعت قدس من فصل أخذنا قدس من فصل أخذنا إسرائيل بني رجلنا على سانو كباين كمان نيجي عبد السيد عبد أنا نمالهان بيش مسيح بيجي من قصة أيوة سلام سلام لا شيء دنقل لا شيء ودنقل لا شيء اكزيابي فيسأل وسلي ما ترجع كل شيء سوسي ذا طبعا
አመዳለ ስለት ወነበረ ወየምሃን አቡነ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ይመስሎ ወነአምን በሳልሱ እግዚአብሔር መንፈስ ቅዱስ ዘይመልእ ኩሎ እንወናመልክ ባዶ እግዚአብሔር ዘእምቅድመ ዓለም ወነአምን በካልእ እግዚአብሔር ዘመልክና ይመስሎ ወነአምን በካልእ እግዚአብሔር መንፈስ ቅዱስ ዘይመልእ ኩሎ ሃሌሉያ ሃሌሉያ ሃሌሉያ
ሃሌሉያ ሃሌሉያ ነአምን ወናመልክ ወናመልክ ባዶ እግዚአብሔር ባዶ እግዚአብሔር Hello. ونأمن بكاله እግዚአብሔር
እግዚአብሔር ዘበምልክናሁ ለአብ ይመስሎ ወነአምን በሳልሱ እግዚአብሔር ونأمن بثالث መንፈስ ቅዱስ ዘይመልእ ኩሎ መንፈስ ቅዱስ ዘይመልእ ኩሎ መንፈስ ቅዱስ መንፈስ ونأمن بكالو እግዚአብሔር ዘበመልክናሁ ለአብ ይመስሎ ወነአምን በሳልሱ እግዚአብሔር መንፈስ ቅዱስ ዘይመልእ ኩሎ መንፈስ ቅዱስ ዘይመልእ ኩሎ ወነአምን በካልኡ እግዚአብሔር ዘበምስጋናሁ ለአብ ይመስሎ ወነአምን በሳልሱ እግዚአብሔር መንፈስ ቅዱስ ዘይመልእ ኩሎ መንፈስ ቅዱስ ዘይመልእ ኩሎ
መንፈስ ቅዱስ ዘይምል ኩሉ መንፈስ ቅዱስ ዘይምል ኩሉ መንፈስ ቅዱስ ዘይምል
በአምላክ ወመይ በቀላያት ወመይ በፍኖት በዘብኩ መንግደ ይገብሩ ከመ ኩሎ ያብጽሕ ውስተ ሶመድን ዘኩሎ እግዚአብሔር አምላክን በእንተ እለ ይነግዱ እግዚአብሔር ዘኩሎ ንስእለከ ወናስተበኩዐከ ለእለ ነገዱ ወበእንተ ይላለው ይንግዱ ለነጂድ አርት
ለውሆሙ ካዊነ ፍቅድ እቶነ ይርከበነ ሳይልከ እግዚኦ በል ኩልነ ውስተ ዘመድህን መርሶ አውፌ ለሰቆሙ በፍስሐ ወባስየት ዘይትፌስ ወያስተብየስህው በአሐዱ ወልድ ዘወቱ ለከ ምስሌው ወምስለ ቅዱስ መንፈስ ስብሐት ወይእዜሰ የዚያኔ ዘልፈኒ ወላ ምድር በመልአ ምህረቷ ለስላሴ ምሕረቶ ለስላሴ ዓለምኒ ወኩሎ ወኩሎሙ የነበሩ ውስቴታ እለ የነበሩ ውስቴታ ንግሮ ምሕረቶ ለስላሴ ንግሮ ምሕረቶ ለስላሴ ንግሩ ምሕረቶ ለስላሴ ወዜንኦ ሰናይቶ ናይምናን ንግሩ ምሕረቶ ለስላሴ ምድር በምልአ
ዓለምኒ ወሎን ለይነብሩ ሴታ ንግሩ ምህረቶ ለስላሴ ወመኑ ይቀውም ውስተ መካነ መቅደሱ ንግሩ ምሕረቶ ለሥላሴ ዳዊዮ ንግሩ ወዘይነሳ ከንቶ በላይ ለነፍሱ ወዘይመሃለ በፍኖቴ ወቱ ይናስ በረከተ ሀበ እግዚአብሔር ዛቲ ትውልድ ታስሶለቱ ንግሩ እግዚአብሔር ያለ ወይባ ንጉሠ ስብሐት ንግሩ ምሕረቶ ለሥላሴ ምሕረቶ ለሥላሴ ወሰናይቶ ነሃይምናን ንግሩ ምሕረቶ ለሥላሴ ቤልሆር ነደ ጎመራ ተዋረሳኑ ለሰዶም መራት ሳኑ
መርአተ ሥጋ ቀናኢ ምራተ ሥጋ ቀናዬ ገሃደ አምጣነ ቤላ ጥፍኢ ጥፍኢ አምጣነ ይቤላ አምጣነ ይቤላ ወኢተአምኖ ፍጹመ መኖ ፍጹም ገባኢ ለጥላ ሎታ ገባኢ ወበሃቤሃ ፍቁር ከመጸላኢ ወበሃቤሃ ፍቁር ከመጸላኢ እስመ ሀልቀ ተስፋሃ መጻኢ እስመ ሀልቀ ተስፋ የልሆር ነደ ጎሞራ ነናሁ ብሱመ عليها فطور
كمان سنة ولا نستقوم كل لذي مدحانينا يسوع ክርስቶስ በእንተ ዝናማት ከመ ዝናሞ ይፈኑ ውስተ አበይትፈ ቅድመ ካን ዘኩሎ እግዚአብሔር አምላክነ ጸልይ ጸልይ ጸልዩ በእንተ ዝናማት እግዚአብሔር ዘኩሎትን ስለከወነ አስተበቋከ ዝናማት ከፈኖ ውስተ አበይትፈ ቅድመ ካን አስተፍስህ ገጻለ ምድር ወአርዌተ ለሚሃ አብጽሕ ለዘርእ ወለማዕረር ዘማበይሮትከ ፍጡነ ይርከበነ ላዕሌከ እግዚኦ ተሳለነ
ليس يفاوك قبر مزليانا بكما مراتك وسياسي لبانا بملكوت تتمه وبلبو دمع بك بعدو والك زبوت لك مثله ومثل قدو سمان فاس سبعات ويز يزياني و الفاني ولا لما እግዚአብሔር ነግሰ ስብሐቲሁ ለብሰ ሃሌሉያ ሃሌሉያ እግዚአብሔር ወአጽንዐ ለዓለም ከመ ይጠንቀቅ መንበረ
ፍቃት ወስከ ለዓለም አንተ ክመ ሃሌሉያ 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 መንክር ተላህያ ለባይ ሃሌሉያ ስማዚያከሙን ፈድፋደ ሃሌሉያ ሃሌሉያ ስብሐት እግዚኦ ወወልድ ወመንፈስ ቅዱስ ሃሌሉያ ለዓለመ ናምን በስላሴ ወንገድ ለስላሴ ወሰገድ ለስላፈጠሩነ የነፋስ ወሳት ወጠባይሮ መንክር ወመድምም ስላሴ አብይ ዘበተዋህደ ስላሴ በስም ስላሴ ይሰመያል።
تسمى هذا እግዚአ ሰማያት ወምድር ማያት ወምድር انت املاء انت املاء لا له ورده ومصحف وانجيل يبل ومصحف وانجيل بيبل ومصحف كيساق ولده زوج ولد إسحاق ولد لأبوه زكون هذا لأبوه زكون أنكر ومجد مسكين سلاسي مصحف وانجيل يبل لو هو اوكي
ወካዕበ ናስበኩን በኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ መፍቀሪተ እግዚአብሔር አገሪትነ ኤርትራ ከመ መንግሥታ ዘእንበለ ሕማም በሰላም ወበጽድቅ ይርከብ ዘኩሎ ይእዝ እግዚአብሔር አምላክነ እግዚአብሔር ዘኩሎ ትእዝንስለከ ወናሰበከ ዛቲ ምድር መፍቀሪተ እግዚአብሔር አገሪትነ ኤርትራ ወባቁዓ ላቲ ጸግው አግረር ጸራይ ዛበ ላረፍታ ወተናገር ጽድቀ ውስቴታ በእንተ ቅድስት ቤተ ክርስቲያንከ ይርከባ ሳይልቀኞ በልኩልነ እንበለ ስዛትን ጥቀም ልቦና ዘሃይማኖት ውስተ ስነ አምልኮትከ ባዶ ወልድከ ዘቦቱ ለከ ምስሌው ወምስለ ቅዱስ መንፈስ ስብሐት ወዘልባኒ ወለም ለመለ አሜን
ስማኒ ስማኒ ጸጳጦስ ይእቲ በአማን ጸጳጦስ ይእቲ እንተ በአማን ወአጽምዕ አለ ስለትየ አለ ስለትየ ዘጸራይኩ ሀብየከ ዘጸራይኩ ሀብየከ ጸጳጦስ ጸጳጦስ ይእቲ እንተ በአማን ጸጳጦስ ይእቲ እንተ በአማን ይብልዋ ምስለ ቅዱሳን ጸጳጦስ ይእቲ እንተ ጸራይኩ ሀብየከ ሰማኒ ጸጳጦስ ይእቲ እንተ በአማን ጸራይኩ ሀብየከ ጸጳጦስ ሀብየከ እንተ ጸጳጦስ ይእቲ እንተ በአማን ተወከፈኒ ጸሎትየ ከመ ዕጣን በቅድሜከ ለከናፍርየ ኢትሚጦ ለልቤ ውስተ ነገርኩ ጸጳጦስ ይእቲ በአማን በስድቅ ወተዛለፈኒ ጸጳጦስ ይእቲ እንተ በአማን እስማዲ ጸሎቴኒ ከመ ይትሳለሙ ተሰጥሙ በጥቃቆክ ጽናኒሆ ሰሙኒ ቃልየ ዘርዋይ ጥንቲሆሙ በሀበ ሲኦል ጸጳጦስ ይእቲ ማይቅፎ ለገበርታ መጽሐፍ ጸጳጦስ ይእቲ እንተ በአማን እስከ ሀልፋነ ባዲቴ አብ ወወልድ ወመንፈስ ለዓለም ወለዓለመ ዓለም ጸጳጦስ ይእቲ እንተ በአማን ቅዱሳን ጸጳጦስ ይእቲ እንተ በአማን ነሰተ አረፍተ ጽድቅ አረፍተ ጽልእ
عرفت تصد عرفت صل انت ما كلنا قومه انت ما انت ما كليه لقوم መንፈሰ ስላሴ ጠበብት መንፈሰ ስላሴ ጠበብት اسم كونو انت بعبرو اسم كونو بعبرو انت بعبرو انت برو اسمه كونو زبا برو زبا ميكس النايت زبا مير سمايت سنايت اسمه كونو انت بقى برو انت بقى برو زبا مكر زبا مكر مكر زبا مكر زنايت እንዘ ሰለስቱ በሁልቅ ዳይሙ እንዘ ለስቱ በሁልቅ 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 እሺ እንዘሰ ለስቱ በሁልቅ አምጣት ህብስ አምጣነ ሃቲ ህብስ ወከማሁኒ ንትፋቀር በህዳጥ እምነት ወከማሁኒ ንትፋቀር ወከማሁኒ ንትፋቀር በህዳጥ እምነት ሀቢረነ በክርስቶስ ቤት ሀቢረነ
በክርስቶስ ቤት انت مع كلينا قمة መንፈሰ ስላሴ ጠበብ ሰላም እስመ ኮኑ እንተ ፍክረካ ሰናይ ምክረ ቃል ሰናይ እንተ ሰለስቱ በሁልቅ وكما نتفاكر بهدات ابنت بهدات ابنت Amirana sepirana Come on. فكرة كارت النايت إذا ترسوا بهون أنا أحد وكما هنا يتفكر أميرانا بزوال بيت
معلش معلش عارف ما اتصال بدل ما ريت لك ولا ما سلام عليك انا ليس لا شيء يعني من هذا الله سلام عليكم حواس ربنا دعم ثم تشاء اخذنا نستوي ونسكن سلام تحدنا اول هذا اسمه እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ከካህና ሠራየ ኃጢአት ደምሳሴ አበሳ ወወልዱ ለውክፋት ብርሃን ስልጣነ ዘውሃቦ ለአበን ኃጥአንቱ አበው የካህናት ሆይ ዲያቆናት አግብርቱ ሃይማኖት አዕርጎ ጸሐፍተ መነኮሳት ኩሉ ፍትሐነ ወንጹሐነ ይረሴክሙ ኩሉ መንግሥተ ሰማያት እግዚኦ መሐረነ ክርስቶስ አሰሳት በእንተ እግዝእትነ ማርያም አሰሳት ይዘዋል ባህልዩ በነቢይ በነቢስ ገብረ እግዚአብሔር ሰማሳት ያስ ያሳው ከብረን በራስ በእንጥላና ቁራም ሕራይ አጀሚሩ ዘፈጸመና እግዚአብሔር አምላኽና ምስጋና ይብጽሐዮ ኩሉ ዝበጽሐ ድማ እግዚአብሔር ክኸብረሉ ቀደማ ውሉዱ ንጽውዓሉ መወዳእታና ፀቢቑ ድማ ገፁ እንሪአሉ ይግበረልና ርዳእና እዩ
سلسة معلتي دقيمكم كم أنكم كلكم كان صباح دما عمتاوي بعلنا نقدر نعسوي بوعينا سلزبنا ساعات كلتا نايليتي ماليت كنجمريو ساعات شبعت ناينبرو دما الداسية كناتو إنامو زيابيهر نتنزلوا ساعتات بسلام يعرفنا أبتتبه على ساعات دما أبيتون عقل بلون تركب زيابيهر كلنا يحجزنا أديتاتنا أحطنا عندك مدهاني علم ترى دما تدالي اللومو ترى كيف بلعهم كيف بلعهم أي تفضلوا يقول لهم وش دخلوا يا بير بس كان يبصحيو مش لي تكبر لنا أو يقرأ إذا ماليا ذات الشرط دما بحانت حساب بمقامكم بحانت فقر بمهلاكم بحانت نفسكم حدا بمحسابكم حاجة سيملؤوا تبل أوريا باولوس صحفو نفس الفيليبي معرف كلتا قصر كلتا تدالي اللامو كلنا صباح نعا تقدينا من تخن السأل كلكم ابتداس اللهنا يبلو اللو